በስመ አብ ወወልድ ወመንፈስ ቅዱስ አሐዱ አምላክ። በቅድስት ሥላሴ እንዘአምን ወእትመኅፀን እክህደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ኢትስመ ማርያም ጽዮን ለዓለም ወለዓለመ ዓለም። ነአኵተከ እግዚኦ ንሰብሐከ ንባርከከ እግዚኦ ንትአመነከ ንስእለከ እግዚኦ ናስተበቍዐከ ንገንነከ እግዚኦ ንቀኒ ለስምከ ቅዱስ ዘግደለከ ወዘለከ ዘጊድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ። ንጼውዐከ ንነበከ መሐረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ዝተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛእካ፣ ንሰግደልካ ኣለና። ሰዓት መዓልቲ ዝባረካልና ንስኻ ኢኻ እሞ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ጠጥዑሙ ዓድለና። ዝሃብካና ዕድመ ንጾም፣ ንጸሎት፣ ንንስሓ፣ ንቁርባን ክንበቕዓሉ ንስኻ ርድኣና። ቅዱስ እግዚኣብሔር ኣምላኽና ሕጂ እነብጽሖ ጸሎት ተቐበለልና። ንስኻ እትዛረበና ቃል ሰሚዕና ድማ ናትካ ክንኮነሉ ንስኻ ሓግዘና። ኣይትፈለየና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ብኢድ መላእኽትኻ ሓልወና። ካብ ኣዴና ቅድስት ድንግል ማርያም በረኸት ረድኤት ክበለና። ኣብ ጸበባ፣ ኣብ ሽግር፣ ኣብ መከራ፣ ኣብ ጥሜት፣ ኣብ ሕማም፣ ኣብ ሓዘን፣ ኣብ ኩሉ ኣብ ሕሰም ዘለዉ ድማ እግዚኣብሔር ኣምላኽና ኩሉ ኩነታቶም ለውጠሎም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ድማ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወዲያቆናት ቁርባን ሳይር ቅዱሳናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ርድዋን ሰማያት። እግዚኦ መሐረነ ክርስቶስ መላ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ዝመጽእ ድማ ሓልወና፣ ብኣቡን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መላ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ፣ ሓሊውናን ኣቕሪብናን ተቐቢልናን እዩ፣ ተማዕቂብናን ኣጽኒሕናን ክሳዕ እዛ ሰዓት እዚኣ እውን ኣብጺሕና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዚ እግዚኣብሔር ኣምላኽና ንልምኖ ኣለና። ጸልዩ ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀር ሰብ ስለዚ ንልምነካ ኣለና። ካብ ምሕረትካ እውን ደሊ ኣለና ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ክብሪትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ። ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወዪ ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኰንካ ትርከብ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ጥበብ መሃረኒ። ምእንቲ ክጸሪ ስምዒ ኣጽርየኒ፣ ካብ በረድ ክጽዕዶ ሕጸበኒ፣ ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ኦ ኣምላኽ፣ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋናኻ ክነግር፣ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ፣ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካታት ኢየሩሳሌም ውደቕ። ሽም መስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርዋሕ ክቕርቡልካ እዮም። ሃሌሉያ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቃብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት፣ ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ ልምኖ። መዝሙር 130፣ ኣቦይ መሪጌታ፣ 131 ኣበባ ሓጎስ፣ 132 ኣማኑኤል ዮሃንስ፣ 133 ኣይናለም ባርየስ፣ 134 ኤልሳቤጥ፣ 137 ፍሮይኒ ምስጉን፣ 138 ማማ ህድኣት፣ 141 ኪዳነስ ኣይፎን፣ 142 ጴጥሮስ ፋሚሊ፣ 146 ኣቦይ መሪጌታ፣ 147 ጽጋቡ፣ 148 ኣማኑኤል ዮሃንስ። ወንጌል ሉቃስ። ኣሎ፣ ኣሎ፣ ኣሎ። ቶማስ ኣሎ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድረ። ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ንጽንዓ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽን ከምዚ እናበለ ኣመስገነ። ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና፣ ኣሜን። ክፍልታት ጸሎት ኣበባ ሓጎስ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግንከ ነፍሰየ ጌና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕጽኒ። ስብሐት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ ኣማኑኤል። መዋእል ሰብ ዘይውዳእ፣ እቲ መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ዝቃላዕ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለል ከዳዕተኛን ከዳዕን ስጋኺ ከለኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ በቲ መለኮታዊ ነጸብራቓዊ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራት ደቂሰ ዘለኹ፣ ኣብ ህይወተይ እውን ዘይግዱ ዝኾንኩ፣ ናይቲ ተቐባል ቀራጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይዘልኒ ወዘልፈኒ ወለዓለም ኣሜን። ወንጽሕት ድንግል ኤልሳቤጥ። ኦ ንጽህቲ ድንግል፣ ይስማዕ ዶ ኣሎ? እወ። እወ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝየ ሃለዋታ ጠፊእዋ ኣሎ እሞ፣ ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይትን ኣደን ኢኺ። ኣደ ምንጪ ህይወት፣ ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ተመስገን። ኦ ጎይታ፣ በዛ ለይቲ እዚኣ ንዓማቕ ህይወት ሓድጎ። Okay, thank you, ዶክተር። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘሎና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽና መድሓኒና፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሓረኒ። ኦ ጎይታ፣ ሓቅነትካ ብሩኽ እዩ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እሞ መሓርን ንነፍሰይ ኣድሕነኒ እንዳበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሓረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግብኣካ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልኡል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ሃሌሉያ፣ ሃሌሉያ፣ ኣሜን። ኣሜን። ውዳሴ ስሉስ ቅዱስ ኣይናለም። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሰይቲ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማናይ ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎሚ ኩሉ ሳዕን ንዘለኣለም ኣለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኣሽሌ። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ኢየሱስ ክርስቶስ ኣምላኽና ዝወለድኪ ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድኪ ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመንኪ ኣማላዲት ሓጢኣትና ምእንቲ ክሓድገልና ተዘከሪ። ኣሜን። መእተዊ ጸሎተ ሃይማኖት ፍሮይኒ ምስጉን። ፍሮይኒ ምስጉን እንተዘየለኺ፣ ኪዳን ኣይፎን መጀመርታ። ኣለኹ። ሓራ፣ ሓራ፣ ቀጽላ። ኦ ኣደ ሓቀኛ ብርሃን፣ ንክብርኪ ቅድስት ድንግል ወላዲተ ኣምላክ መድህን ዓለም ስለ ዝወለድክልና መጺኡካ ንነፍስናን ስለ ዘድሓንክና ነመስግን። ኦ ጎይታና ንጉስናን መድሓኒናን ኢየሱስ ክርስቶስ ክብሪ ንዓካ ይኩን። ንስካ ንሓዋርያት ሞገሶም፣ ንሰማእታት ኣክሊሎም፣ ንጻድቃናት እልልትኦም፣ ንቤተ ክርስቲያን ጽንዓት፣ ንሓጢኣትን ህድገት ብሓደ ዝምልከቱ ስሉስ ቅዱስ ነበስር፣ ንሰግደሉን ነክብሮን። ኦ ጎይታና መሓረና፣ ኦ ጎይታ መሓረና፣ ኦ ጎይታ ባርከና። ኣሜን። ናይ ሃይማኖት ጸሎት፣ ኪዳንስ ኣይፎን። እሺ፣ ሕራይ። ናይ ሃይማኖት ምሕረት ኢና ትቆራረጽ ኣላ። ጸሎት። ቆራረጽ ኣሎ ብጣዕሚ። ኩሉ ብዝሓዘ ንኣምን። ይቆራረጽ ኣሎ። ሕጂ ኩሉ ብዝሓዘ ሰማይን ምድርን። Oh, I don't know. ሕጂ ቀጽል እስኪ፣ ደሓን ሕጂ መጽእ። ሕጂ ጽቡቅ ኣሎ? እዋ። እሺ። ኩሉ ብዝሓዘ ሰማይን ምድርን ዝረኣይን ዘይረኣይን ዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልድ ኣብ ዋህድ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕንነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመናዊ ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቀበለ፣ ሞተ፣ ተቀብረ፣ ኣብ ቅዱሳት መጻሕፍት ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ። ብኽብሪ ናብ ሰማይ ኣረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግነሉን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንህድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታት ንዘለኣለም ዓለም ዝመጽእ ህይወትን ተስፋን ንገብር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። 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 ኪርያ ላይሶን፣ ኪርያ ላይሶን። ቅዱስ ቅዱስ። OnePlus Nord ከማት ኢኹም ዘለኹም? ናተይ ዶ ትኸውን? እወ፣ እወ። ሕራይ፣ ክብሪ ንኣምላኽ ይኹን። ቅዱስ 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 እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እተምልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ይኹን። ምኽንያቱ ኣብ ግዜ ሽግርን ጭንቀትን ብዘይካኻ ረዳኢ የብልናን። ኦ ኣምላኽና ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይ ድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኣሜን። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ብቑዓት ግበረና ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ኣስተርየልና ነፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓርቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብሪ ውዳሴ ግርማን ዘለካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን በዓል ብዙሕ ምሕረትን ሰናያት ተመላእኸን ርሕሩሕ ነቶም ኣነ ዝቐዳሚ ሓጢኣተኛታት እውን ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ። ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ምእንቲ ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ብምስጋና ከምዚ ኢልና ክንጽሊ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ኣስተርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ዝኸበርኩም ናይ እግዚኣብሔር ቤተሰብ፣ ነዚ ቅዱስ ኣገልግሎት ብቐረባን ብርሑቕን ኣብ ዘዘለኹም ኮንኩም ትከታተሉ፣ ከመይ ውዒልኩም? ከመይ ቀኒኹም? ካብቲ ዝተፈላለና ሰዓትን ክሳብ ሰዓት እዚ ብደሓነ ሰላም ዓቂቡ፣ በዚ ቅዱስ ሰዓት ኣብዚ ቅዱስ ቦታ ንቅዱስ ኣገልግሎት ማለት ናይ ዓርቢ ጸሎተ ሰርክን መጽናዕቲ መጽሓፍ ቅዱስን ኣገልግሎት ክንጋባእ ዝፈቐደልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጻሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ዕረፍቲ ነፍሲ፣ ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንዓና ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ግዜና ወንጌል ዮሃንስ ምዕራፍ 9 ኣብ ቁጽሪ 19 ጠጠው ኢልና፣ ከም ፍቓድ እግዚኣብሔር ካብኡ ክንቅጽሎ ኢና። እዚ ዶ እቲ ብዕውሩ እተወልደ እትብልዎ ወድኹም እዩ? ሕጂ ደኣ ከመይ ኢሉ ይርኢ ኣሎ? ኢሎም ሓተትዎም። ብዙሕ ግዜ ሓቲቶሞ፣ ግቡእን ንጹርን ዝኾነ መልሲ ሂብዎም። ናብ ወለዱ ከይዶም ሓቲቶም፣ መልሲ ተዋሂብዎም፣ እንደገና ኸኣ ናብ ወለዱ ተመሊሶም። ኣደነት ብሕጊ፣ ኣቦነት ብእምነት፣ ጥንታዊ ምሳሌ ትግርኛ ኣብ ዝሓለፈ ግዜና ርኢናዮ ነይርና። ናብ ቤት መቕደስ ኣትዩ ክምህር ከሎ፣ ሊቃውንቲ ካህናት ዓበይቲ ናብኡ መጺኦም፣ "በየናይ ስልጣን እዚ ትገብር ኣሎኻ? እዚ ስልጣን እዚስ መን ሃበካ?" በልዎ። ጎይታ ኢየሱስ ከኣ መሊሱ በሎም፣ ኣነ ድማ ሓንቲ ነገር ክሓተኩም፣ እዚኣ እንተ ነገርኩምኒ፣ ኣነ ኸኣ በየናይ ስልጣን እዚ ከም ዝገብር ክነግረኩም እየ። ጥምቀት ዮሃንስ ካበይ እያ? ካብ ሰማይ ዶ ወይስ ካብ ሰብ? ንሓድሕዶም ተዘራረቡ እናበሉ፣ ካብ ሰማይ እንተበልናዮ፣ ከመይ ደኣ ዘይኣመንክምዎ ክብለና እዩ። ካብ ሰብ እንተበልናዮ ግና፣ ንዮሃንስ ኩሎም ከም ነቢይ ይቖጽርዎ ኣለዉ እሞ፣ ንህዝቢ ንፈርህ፣ ንኢየሱስ ከኣ ኣይንፈልጥን ኢሎም መለስሉ። ንሱ ድማ፣ ኣነ ኸኣ በየናይ ስልጣን ከም ዝገብር ኣይነግረኩምን እየ በሎም። ስለዚ ነቲ ናይ ምሕዋይ መደብ፣ ናይ ዮሃንስ መጥምቕ ስልጣኑ በየናይ መንፈስ፣ በየናይ ስልጣን ከም ዘጥምቕ ብትእዛዝ መንፈስ ቅዱስ ካብ ሰማያት ምዃኑ ይፈልጡ ነይሮም። ግን እንዳፈለጡ ኣይኣመንዎን። ካብ ሰማይ እንተኢልናዮ ኸኣ እንታይ ኮንኩም ደኣ ዘይትኣምንዎ ክብለና እዩ። እቲ ክትፈልጥ ዘይምድላይ ወይ እናፈለጥካ ነቲ ትፈልጦ ምኽሓድ ዓብዪ ገበን እዩ። እዚ ስለ ዝኾነ እዩ ኸኣ ንጸገሞም ወይ ንጉድለቶም፣ ንሓጢኣቶም መወከሲ ክረኽብሉ ዘይከኣሉ። እቶም ወለዱ ድማ፣ እዚ ወድና ምዃኑ ብዕውርን ከም ተወልደ ንፈልጥ ኢና። ጽቡቕ ምስክረት እዩ። መጀመርያ ወድና እዩ፣ ወድኹም ድዩ ስለ ዝተባህሉ፣ ወድና እዩ፣ ብዕውሩ ከም ተወልደ እውን ንፈልጥ ኢና። ነቲ ናይ ስጋ ሕቶ ብዘይ ገለ ጸገም መሊሶሞ። ምኽንያቱ ናይ ስጋ ሕቶ፣ ናይ ስጋ ድልየት ኩሉ ግዜ እዩ ዝምለስ። ናይ ነብሲ ሕቶ ምምላስ እዩ እቲ ዝኸብድ፣ ግን ናይ ነብሲ ሕቶ እዩ ቅድም ክምለስ ዝግባእ እዩ። ስለዚ ንግዝያዊ መነባብሮና፣ ንግዝያዊ ስራሕና ብግዚኡን ብዘይ ግዚኡን፣ ብሰዓቱን ብዘይ ሰዓቱን ደኺመ ከይበልና ከመይ ገርና ከም ንጋየ፣ ናብ ቤተ ክርስቲያን ክበሃል ከሎ ግን ብዙሕ ምኽኒታት፣ ናብ ጸሎት፣ ናብ ጾም ክበሃል ከሎ ብዙሕ ምኽኒታት ከም ዝቐርብ፣ ወድኹም ድዩ ብዕውሩ ድዩ ተወልደ ምስ ተባህሉ ብቐረባ መሊሶም። ጎይታ የሱስ ከኣ፣ ግዜ ገና ኣይበጽሐን፣ ግዜኹም ገና ኩሉ ሳዕ እተዳለወ እዩ። ዓለም ንዓኻትኩም ክትጸልእ ኣይከኣላን እዩ፣ ንዓይ ግና ግብራ ክፉእ ምዃኑ ምስክር እየ እሞ ትጸልኣኒ እያ። ዮሃንስ 7:6ን 7ን ኣብ ዝሓለፈ ግዜ ርኢናዮ ነርና። ግዜኹም ኩሉ ሳዕ እተዳለወ እዩ። ናይ ስራሕ ስጋ ኩሉ ግዜ ዝተዳለወ እዩ። እቲ ዓስራ ኢድ ናይ መንፈስ ተግባር ንሱ ግን ውሱን ዝኾነ ግዜ ኣለዎ። ኣብቲ ዝተወሰነሉ ግዜ እንተዘይተግቢሩ ኸኣ ተመሊሽካ ክትረኽቦ ኣጸጋሚ ይኸውን። ስለዚ ቅድም መንግስቲ ኣምላኽ ጽድቁን ድለዩ፣ ኩሉ ግዜ፣ ኩሉ ድማ ክውሰኸልኩም እዩ። ጎይታ የሱስ ክርስቶስ ግን ነቲ ናይ ስጋ ዘይኮነ ነቲ ናይ መንፈስ ተቐዲምና ኣብቲ ናይ ስጋ ነገር እውን ከም ዝሰልጠና እዩ ዓቢ ተስፋ ሂብና ዘሎ። 21፣ ሕጂ ግና ከመይ ኢሉ ከም ዝረኣየ ኣይንፈልጥን። መን ኣዒንቱ ከም ዝኸፈተሉ ኣይንፈልጥን ኢና። ንዑ ሕተትዎ፣ ንሱ በጽሒ እዩ፣ ብናይ ርእሱ ባዕሉ ይዛረብ ኢሎም መለሱ። ስለዚ ንውላዶም የሕሊፎም ይህብዎ ኣለዉ፣ ሓደ። ካልኣይ፣ ብዛዕባ ኣብ ውላዶም ዝተገብረ ተኣምራት ክኣምኑ ኣይከኣሉን፣ ኣሚኖም ክምስክሩ ከኣ ኣይከኣሉን። ስለዚ ነቲ ዝተገብረሎም ጸጋ ብዘይ ምስትውዓል፣ ብዘይ ምእማኖም ክምስክሩ ብዘይ ምኽኣሎም፣ ነቲ ዝተገብረሎም በረኸት ከም በረኸት ክጥቀምሉ ኣይከኣሉን። ዝተገብረልና ጸጋ ዘይምልላይ ከቢድ እዩ። ስለዚ ኣብ ቅድሚ ሰብ ንዝተኣመነኒ ኩሉ፣ ኣነ ኸኣ ኣብ ቅድሚ እቲ ኣብ ሰማይ ዘሎ ኣቦይ ክእመኖ እየ። ኣብ ቅድሚ ሰብ ንዝኸሓደኒ ድማ፣ ኣነ ድማ ኣብ ቅድሚ እቲ ኣብ ሰማያት ዘሎ ኣቦይ ክኽሕዶ እየ። ማቴዎስ 10:32፣ 33። ሰብ ንብዘላ ዓለም ረቢሑ ነብሱ እንተጥፍአ እንታይ ይጠቕሞ? ሰብ ከ በጃ ነብሱ እንታይ ምሃበ? ስለዚ ኣብዚ ዘማውን ሓጥእን ወለዶ ብቓለይን ብኣይን ዝሓፈረ፣ ወዲ ሰብ ድማ ብግርማ ኣቦኡ ምስ ቅዱሳን መላእኽቱ ምስ መጸ ብኡ ክሓፍር እዩ። እዚ ኣዚና ነስተውዕለሉ ማርቆስ 8:36 ክሳብ 38። ኣነ እኮ ንኣምላኽ እፈልጦ እየ፣ ግን ዓው ኢለ ክዛረብ ኣይደልን እየ። ኣነ እኮ እቲ ቅኑዕ እኮ ንፈልጦ ኢና፣ ግን ካልእ ሽግር ከየምጻልና ብልብና እኮ ንኣምላኽ ንኣምኖ ኢና፣ ብልብና እኮ ንፈልጦ ኢና። እቲ ወንጌል ግን ከም ዘለዎ ኣብ ቅድሚ ሰብ ንዝኸሓደኒ፣ ከምኡ ጌርካ ዝሕለፍ ነይሩ እንተዝኸውን፣ እዞም ኩሎም ሰማእታት ኣብ ጣዖታት ኣይንሰግድን፣ ፈጣሪና ኣይንኽሕድን፣ ሓሶት ኣይንቕበልን፣ ሓቂ ኣይንገድፍን እናበሉ እዮም ዋጋ ከፊሎም። ከምኡ እንተዘይከውን ነይሩ ሰማእትነት ኣይምሃለወን፣ ስደት ኣይመሃለወን፣ ሞት ኣይመሃለወን፣ ክርስትና እውን ኣይመሃለወን ማለት እዩ። ስለዚ እቶም ወለዱ ውድና እዩ፣ ብዕውር ተወሊዱ፣ ሕጂ ግን እቲ ናዝራዊ ከምዚ ከምዚ ገይሩ ኣሕዊዎ፣ በቲ ነቲ ወድና ዘሕወዮ ኢየሱስ ክርስቶስ ናዝራዊ ንኣምን ኢና። ከመይ እቲ ንሱ ዝገበሮ ቅድሚ ሕጂ ኣይተገብረን፣ ብኣካል ስጋ ከዓ ክግበር ስለ ዘይክእል፣ እዚ ኣብ ቤትና ኣብ ውላድና ስለ ዝተገብረ ንኣሚንና ንምስክር ኣለና ክብሉ ይግብኦም ነይሩ እዩ። ስለዚ ሎሚ ብዛዕባኦም ዘይኮነስ ብዛዕባና፣ ነቲ ንፈልጦ፣ ነቲ ሓቂ ምዃኑ ዝተረዳእና፣ ነቲ ዝተገብረልና ውዕለት ዋጋ ክሕትት ይኽእል ይኸውን፣ ዋጋ የኽፍል ይኸውን፣ ግን ንሓቂ ሓቂ፣ ንሓሶት ከዓ ሓሶት ክንብል፣ ብፍላይ ከዓ ብኣምላኽን ብቓሉን ከይንሓፍር እግዚኣብሔር ይስተረና። ምኽንያቱ እዚ ሰማያዊ ውሳኔ ሸለል ኢልካ ዝሕለፍ ጉዳይ ኣይኮነን። ጴጥሮስ ሓንቲ ግዜ ኣብ ቅድሚ ሓንቲ ገረድ ንጎይታ ኣይፈልጦን እየ ምስ በለ ክሳብ ክንደይ ንብዓት ከም ዝነበዐ፣ እዚ ንብዓት እዚ ነቢዑ እንተዘይንስሕ ከዓ መወዳእቱ እንታይ ምኾነ ንጹር እዩ ማለት። እግዚኣብሔር ዘስተውዕሎ ኣእምሮ ይሃበና። ስለዚ ብሓቂ ድዮም ዘይፈለጡ? እንታይ ኮይኖም እዮም ዘይፈለጡ ድዮም ኮይኖም? ወዶም ከሕውዮ ከሎ ምስኡ ስለ ዘይነበሩ ድዮም ክምስክሩ ዘይከኣሉ? ኣስዕብ ኣቢሉ 22 ቁጽሪ ስለምንታይ ዘይመመስከሪኦም ነጊርና ኣሎ ማለት እዩ። ኣይሁድ ንሱ ክርስቶስ እዩ ኢሉ ንዝመስከረ ካብ ቤት ጸሎት ክሰጉዎ ሓጊጎም ነበሩ እሞ እቶም ወለዱ ንኣይሁድ ስለ ዝፈርሑ እዮም እዚ ዝበሉ። ናዝራዊ እዩ፣ መስሓቲ እዩ፣ ሳምራዊ እዩ፣ ጋኔን ኣለዎ፣ ሰዓር ሰንበት እዩ፣ ዓርኪ ሓጥኣን ዓርኪ መጸባሓን እዩ፣ በላዒ ሰታይ ወይኒ እዩ፣ ንብምሉእ ኣንጻር ሕጊ ሙሴ እዩ፣ ወዲ እግዚኣብሔር እዩ ዝብል እልቢ ዘይብሉ ክስታት የቕርብሉ ስለ ዝነበሩ፣ ነቲ ኩሉ ክስታት ሓንቲ ቃል ክርስቶስ እዩ ዝብል ምስክርነት ከፍርሰሎም ስለ ዝኽእል፣ ነቲ ህዝቢ እዚ እንተ ደኣ ኢልኩም ካብ ቤት ጸሎትና ክንፈልየኩም ኢና። ስለዚ እታ ሽግሮም ንኣይሁድ ስለ ዝፈርሑ እዩ። ነቲ ክሕውን ክምሕርን ክቐትልን ክፍውስን ዝኽእል ጎይታ ገዲፎም፣ ዋላ ሓንቲ ነገር ክገብሩ ንርእሶም ከድሕኑ ዘይክእሉ፣ ነቲ መሪሕነቶም ገዲፎም ኣብ ካልእ ዝወደቑ ክስዕቡ ወይ ክፈርሁ መሲኖም። እግዚኣብሔር ዘስተውዕለ። ጎይታ ግን ኣቐዲሙ ንቕድሜና ክንሪኦ ኢና፣ ዕውራት መራሕቲ ዕውራት እዮም። ዕውር ንዕውር ተመርሖ ከዓ ክልቲኦም ኣብ ጸድፊ ይወድቁ ኢሉ፣ እቲ ንሕና ንመሪሕነት፣ መንፈሳዊ መሪሕነት እንመርጾ ሰማያዊ ራእይ እናረኣየ፣ በቲ ጸቢብ መገዲ እንዳኸደ፣ በቲ ጸቢብ መገዲ ዝመርሕ ጸጋ ኣምላኽ ዘለዎ እምበር፣ ንርእሱ ዝወደቐ እንድሕር ተኸቲልካዮ ናብቲ ዝወድቆ ሒዝካ ክኸይድ እዩ። ስለዚ ጸገሞም ፍርሒ እዩ ነይሩ። ንሰብ ምፍራሕ ኣብ መፈንጠራ የእቱ፣ ብእግዚኣብሔር ዝእመን ግና ኣብ ደሓን ይነብር። እዚ ጥቕሲ እዚ ምሳሌ 29 ቁጽሪ 25 ኩሉ ግዜ ምስቲ ጎይታ ነቶም ስጋ ዝቐትሉ ኣይትፍርሕዎም ዝበሎ ኣተሓሒዝና ክንሪኦ ጽቡቕ ነገር እዩ። ንሰብ ምፍራሕ ኣብ መፈንጠራ የእቱ፣ ብእግዚኣብሔር ዝፈርሕ ግና ኣብ ደሓን ይነብር። ኣብ ታሪኽ ኩሉ ብስጋን ብነብስን ንሰብ ዝፈርሐ ኣብ ዝተገደደ ብስጋን ብነብስን ኣብ መፈንጠራ ክኣቱ እምበር፣ ንሰብ ፈሪሑ ሽግር ዝሓለፈ፣ ንሰብ ፈሪሑ ካብ መፈንጠራ ዝደሓነ፣ ንሰብ ፈሪሑ ኣብቲ ዝደልዮ ዝበጽሐ ዋላ ሓደ ኣካል። ንሰብ ዝፈርሕ ታሪኹ ኣባላሹ ጥራይ ዝጠፍእ፣ ካብዚ ከም ዝሰውረና። ይቕሬታ። ስለዚ ኣብዚ ርእስቲ እዚ ንዓኻትኩም ንዕሩኸይ እብለኩም ኣለኹ። ጎይታ የሱስ ክርስቶስ ንዓኻትኩም ንዕሩኸይ እብለኩም ኣለኹ ኢሉ። ስለምንታይ እዩ ንዕሩኸይ ኢሉ ፈልይዎ? እቲ ዝወሃብ ዘሎ ሕድሪ፣ ሕድሪ ንትጸውር፣ እዚ ንፈሪሳውያን፣ እዚ ንሰዱቃውያን፣ እዚ ነቶም እምነቶምን ዕላምኦም ዘየነጸሩ ዝወሃብ ሕድሪ ስለ ዘይኮነ፣ ንዓኻትኩም ንዕሩኸይ ይብለኩም ኣለኹ። ስጋ ንዝቐትሉ ድሕሪ እቲ ካብኡ ንንየው ክገብርዎ ብዘይብሎም ኣይትፍርሕዎም። ንመን ከም ትፈርሑ ግና ከርእየኩም፣ ነቲ ምስ ቀተለስ ኣብ ገሃነም ክድርቢ ስልጣን ዘለዎ ንዕኡ ፍርሁ፣ እወ ንዕኡ ፍርህዎ እብለኩም ኣለኹ። ስለዚ ሉቃስ 12:4-5፣ ኣብ ራእይ ዮሃንስ 21:8 ተቐሚጡ ዘሎ፣ ምናልባት ንሕና ተሓቢእና እኮ እቲ ዝግባኣና ንገብር ኢና፣ እዚ ጸገም ስለ ዘለዎ እዩ ክንብል ንኽእል ኢና። ፍርሒ ንሰብ ምፍራሕ ግን ካብቶም ዓበይቲ ኣርእስቲ ሃጣውእ ኣብ ራእይ ዮሃንስ 21 ተጠቒሶም ዘለዉ መጀመርያ ተጠቒሱ ኣሎ ኢሉ። ቅድሚ ዝሙት፣ ቅድሚ ምቕታል ነብሲ፣ ቅድሚ ጥንቁልና፣ ቅድሚ ኩሉ ነገር ተጠቒሱ ኣሎ። ስለዚ እቲ ዝኸበደ ኣበሳ ምዃኑ፣ ያዕቆብ፣ ይቕሬታ፣ ዮሃንስ ኣብ ቀዳማይ መልእኽቱ ምዕራፍ 4 ቁጽሪ 18፣ ፍርሃትሲ ስቓይ እያ ተምጽእ፣ እቲ ዝፈርህ ከኣ ብፍቕሪ ፍጹም ኣይኮነን። እታ ፍጽምቲ ፍቕሪ ንፍርሃት ተባርራ ደኣ እምበር፣ ኣብታ ፍቕርስ ፍርሃት የልቦን። ፍርሃትሲ መቕሰፍቲ እያ ተምጽእ፣ መቕሰፍቲ ስጋን መቕሰፍቲ ነብስን። ካብዚ ከምዚ ሰውረና። ቁጽሪ 23፣ ስለዚ እቶም ወለዱ ንሱ በጽሒ እዩ፣ ንዑ ሕተትዎ በሉ። ንኣይሁድ ስለ ዝፈርሑ እዩ። ኣሕዋተየ፣ ሰብ ብሓደ በደል እንተተታሕዘ፣ ነዚ ከምዚ ዝበለ፣ ንስኻትኩም መንፈሳውያን ብህዱእ መንፈስ ጌርኩም ኣቕንዕዎ። ንስኻ እውን ከይትፍተን ንርእስኻ ተጠንቀቕ። ሓደ ነገር ዘይኮነ ገለ ከም ዝኾነ እንተመሰሎ፣ ንርእሱ ይጥብር ኣሎ። እምበኣርከ ጾር ሓድሕድኩም ጽሩ፣ ከምኡ እውን ሕጊ ክርስቶስ ፈጽሙ። ጾር ሓድሕድኩም ጽሩ። ወዶም ተኣምራት፣ ኣብ ቤቶም ተኣምራት ስለ ዝተገብረሎም፣ ወድና ዝረኸበ ይርከበና ኢሎም ምስ ወዶም ናቲ ቅዱስ ውሳኔ ክውስኑ ይግባእ ነይሩ። ኣይኮነን፣ ንዓና ንትምህርትና እዩ። ከምቲ ኣነ ዘፍቀርክኹም ንሓድሕድኩም ክትፋቐሩ ትእዛዘ እዩ። ሰብ ንህይወቱ ኣብ ክንዲ ኣዕሩኹ በጃ ክሕልፍ ካብዚ ዝዓቢ ፍቕሪ የልቦን። ወንጌል ዮሃንስ 15፣ 12፣ 13። ስለዚ ምስቲ ወዶም ዝምስክሮ ዘሎ ምስክርነት ሓቢሮም ዋጋ ክኸፍሉ እውን ንዓቶም ሰናይ ዕጫ፣ ንዓና ሰናይ ዕጫ እዩ ነይሩ እዩ። ቁጽሪ 24፣ ሽዑ ነቲ ዕዉር ዝነበረ ሰብኣይ ካልኣይ ሳዕ ጸዊዖም፣ እዚ ሰብኣይ እዚ ሓጥእ ምዃኑ ንሕና ንፈልጥ ኢና፣ ንኣምላኽ ክብሪ ሃብ በልዎ እዩ። ስለዚ እንታይ እዮም ዝገብርዎ ዘለዉ? ኣብቲ ሓቂ ስለ ዝጸንዐ ይደፋፍእዎ ኣለዉ። ይጽውዕዎ፣ ይመልስዎ፣ ይጽውዕዎ፣ ይመልስዎ፣ ከዳኽምዎ፣ ከጃጅውዎ፣ ሓሳቡ ክልውጥ እሞ ልክዕ ከምኣቶም እቲ ንዓይ ዘሕወየንስ፣ እቲ ብርሃን ሎማዓንቲ ዝሃበንስ ሓጥእ ሰብኣይ ኢሎም ክምስክርሎም ይጽበዩ ኣለዉ። ጎይታ ኢየሱስ ድማ ኣቦይ ዝገብርዎ ይፈልጥን እዮም እሞ በደሎም ሕደገሎም በለ። ክዳውንቱ ከዓ ዕጫ ኣውዲቖም ተማቐልዎ። እንታይ እዩ እዚ ኩሉ ዝግበር ዘሎ? ሰኣን ፍልጠት እዩ። ነብሶም ይጎድኡ ምህላዎም። እዚ ሲ ብታሪኽ ንዘለኣለም ዘውቅሶም ደገ ሰማያት ዝዓጽወሎም ምዃኑ ንኸይፈልጡ ኣእምሮኦም ሰይጣን ስለ ዝደፈኖ እምበር ፈትዮም ዝገብርዎ ኣይኮኑን። ካብ ገዛእቲ እዛ ዓለም እዚኣ ሓደ እኳ ነዚ ጥበብ እዚ ኣይፈልጦን። እንተዝፈልጥዎስ ንጎይታ ክብሪ ኣይመስቐልዎን ነይሮም። ሃዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 2 ቁጽሪ 8 ነዚ ኣይፈልጥዎን እዮም ኢሉ። እንተዝፈልጥዎ ነይሮም ኣይምሰቐልዎን። ምኽንያቱ ንዑ ብምስቃሉ ዝረብሕዎ ረብሓ ስጋ ወይ ረብሓ ነፍሲ የለን። ምእንቲ ከይትዕንቀፉ ኢለ እየ እዚ ዝነገርኩኹም። ካብ ቤት ጸሎቶም ከውጽኡኹም እዮም። እረ ዝቐትለኩም ዘበለስ ንኣምላኽ ኣገልግሎት የቕርበሉ ከም ዘሎ ዝመስሎ ግዜ ክትመጽእ እያ። ነቦን ንዓይን ስለ ዘይፈለጡ እዚ ክገብርኹም እዩ። ስለዚ እቲ ኣብኡ ዝጀመረ ከመይ ከም ዝቕጽል ኣብ ክርስትና ህይወት ብንጹር ነገር ነጊሩ፣ ክስዕበኒ ዝደሊ ነብሱ ይቕበጽ፣ መስቀሉ ኣልዒሉ ኸኣ ኣብ ጸጽባሕ ይስዓበኒ ኢሉ ንጹር መገዲ ክርስትና ብግብርን ብኣካልን ስቓይ ብምቕባልን ምሂሩና እዩ። ቁጽሪ 25፣ ሽዑ ንሱ መሊሱ፣ ኣነ ሓጥእ ምዃኑ ኣይፈልጥን እየ፣ ዕውር ከም ዝነበርኩ ሕጂ ይርኢ ከም ዘለኹ እዛ ሓንቲ ነገር እዚኣ እየ ዝፈልጥ በሎም። ጽቡቕ ዝኾነ ውሳኔ እዩ። ስለዚ ብዛዕባ እቲ ዝብልዎም ዘሎ ኣነ ሓጥእ ምዃኑ ኣይፈልጥን እየ። እቲ ዝብልዎ ዘለኹም ቃልኩም ንዓኹም ይምልከት። ኣነ ግን ዕውር ከም ዝነበርኩ ዝጭበጥ ዝድህሰስ ነገር እዩ ዝነግሮም ዘሎ። ዕውር ከም ዝነበርኩ ሕጂ ይርኢ ከም ዘለኹ እዛ ሓንቲ ነገር እዚኣ እየ ዝፈልጥ። እዛ ሓንቲ ነገር ከኣ ክሳብ ክንደይ ዋጋ ከም ዘለዋ ክንፈልጥ፣ ኣብ ማቴዎስ 8:8 እቲ ሓለቓ ሚእቲ ከምዚ ኢሉ መለሰሉ፣ ጎይታይ፣ ኣነስ ንስኻ ናብ ቤተይ ክትኣቱ ኣይብቑዕን እየ እሞ፣ ሓንቲ ቃል ጥራይ ደኣ በል፣ ቆልዓይ ድማ ክሓዊ። ነዚ ሓንቲ ቃል እዚኣ ረኺብዎ፣ ኣነ ሓንቲ ነገር እየ ዝፈልጥ ኢሉ። ዕውር ከም ዝነበርኩ እርኢ ከም ዘለኹ። ስለዚ እዚ ሓለቓ ሚእቲ ንገዛይ ምምጻእ ኣየድልየካን እዩ፣ ምድካም ኣየድልየካን እዩ። ካልእ እዚ ግበር እዚ ትብሎ ነገር የለን። ሓንቲ ቃል ጥራይ ተዛረብ፣ ወደይ ክሓዊ እዩ። ኣብ ሉቃስ ምዕራፍ 10፣ 41 42 ጎይታ የሱስ ክርስቶስ ንማርያም ሓብቲ ማርታን ኣልኣዛርን ከመጉሳ ከሎ፣ እቲ ዘድሊ ነገር ሓደ ነገር ኢልዋ ንማርታ። ንስኺ ብብዙሕ ነገር ትስህሪ ኣለኺ። ብዙሕ ብምስራሕ፣ ብዙሕ ብምሕሳብ፣ ብብዙሕ ብምዝራብ፣ ዝጽደቕ ዝረባሕ መሲልኪ ብብዙሕ ነገር ትደኽሚ ኣለኺ። እቲ ዘድሊ ግን ሓደ ነገር እዩ ኢልዋ። ማርያምሲ ካብኣ ዘይውሰድ ሰናይ ግደ ሓርያ ኣላ። ጎይታ የሱስ ድማ፣ ማርታ፣ ማርታ፣ ብብዙሕ ነገር ትጭነቕን ትጉሂን ኣለኺ፣ እቲ ዘድሊ ግና ሓደ ጥራይ እዩ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ ኢሉ መለሰላ። ስለዚ እዚ ዓይነ ስውር ዝነበረ ሓንቲ ነገር ፈሊጡ ክንዲ ኩለን ዝኾነት፣ ኣነ ሓጥእ ከም ዝነበረ ኣይፈልጥን እየ ኢሉ። እዚ ሓደ ርእስቲ እዩ። ሓጥእ ምዃኑ ኣይፈልጥን እየ። ሓጥእ በል ኣይትበሉኒ፣ ኣነ ሓጥእ ምዃኑ ኣይፈልጥን እየ ኢልዎም። ዝፈልጦ ነገር ግን ኣለኒ፣ ዕውር ከም ዝነበርኩ፣ ሕጂ ግን ብርሃን ከም ዝዓደለኒ ይርኢ ከም ዘለኹ ኢሉ ኣብ ቅድሚ ሰብ ተኣሚኑ፣ ኣብ ቅድሚ ሰብ መስኪሩ፣ ነቲ ኣብዚ ሓጥእን ዓማጽን ወለዶ ብቓለይን ብኣይን ዝሓፈረ ዝበሎ፣ ብቓሉን ብጎይታን ከይሓፈረ እቲ ዝግባእ መልሲ ሂቡሉ። ቁጽሪ 26፣ ሽዑ ንሳቶም፣ እንታይ ከገበረልካ? ከመይ ገይሩስ ኣዒንትኻ ከፈተልካ? በልዎ። ነቲ ዝደልይዎ መልሲ እንተረኸቡ ኢሎም ነቲ ዝተመለሰ ሕቶ መመሊሶም ይሓትዎ ኣለዉ። ጸዋዕኩኹም ኣይመለስኩምን፣ ተዛረብኩ ጽን ድማ ኣይበልኩምን። ኣብ ቅድሚ ዓይነይ ደኣ እከይ ገበርኩም፣ ነቲ ባህ ዘየበለኒ ኸኣ ሓሪኹም እሞ፣ ኣነ ንሰይፊ እምድበኩም፣ ኩላትኩምን ንማሕረዲ ክትጉንበሱ ኢኹም። ምኽንያቱ ድሕሪ ምሕረት ኣምላኽ፣ ድሕሪ ንስሓ ነዘይተጠቕምናሉ እንታይ እዩ ዝመጽእ? ፍርዲ እዩ ዝመጽእ። ጸዊዐኩም ኣይመለስኩምን፣ ተዛሪበ ኸኣ ጽን ኣይበልኩምን። ስለዚ ኣብ ኤርምያስ ተመሳሳሊ ምዕራፍ 7 ቁጽሪ 13 እግዚኣብሄር ከም ዝብል ኣሎ፣ ሕጂ ኸኣ እዚ ኩሉ ግብርታት እዚ ጌርኩምስ ኣንጊሄ ተንሲኤ ነጊረኩም፣ ተዛሪበኩም ኣይሰማዕኹምን፣ ጸዋዕኩኹም ድማ ኣይመለስኩምን እሞ ኢሉ እቲ ዝመጽእ ፍርዲ ብንጹር የጠንቅቖም። ንኽምለሱ ኸኣ ግዜ ሂብዎም ኣይተመልሱን፣ ባቢሎን ወሪዶም። ካብዚ ከምኡ ሰውረና። ቁጽሪ 27፣ ንሱ ኸኣ ቅድሚ ሕጂ ነጊረኩም ኣይሰማዕኩምን፣ ንምንታይ ከም ብሓድሽ ክትሰምዑ ትደልዩ ኣለኹም? ንስኻትኩም ዶ ደቀ መዛሙርቲ ክትኮኑ ትደልዩ ኣለኹም? ኢሉ መለሰሎም። ስለዚ ደጋጊሞም ምስ ነገርዎ፣ ሓቂ ፈሊጦም ደቀ መዛሙርቲ ክኾኑ ክንደይ ሰናይ ነገር ከም ዝኾነ ጽቡቕ ኣንፈት ይህቦም ኣሎ። እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውጽእ፣ ክፉእ ሰብ ከኣ ካብቲ ክፉእ መዝገብ ልቡ ክፉእ የውጽእ እዩ። ስለዚ እዚ ሕያዋይ ሰብኣይ እዚ መርሚርኩም ደቀ መዛሙርቲ ክትኮኑ ትደልዩ እንተኾንኩም ኢሉ ጽቡቕ ዝኾነ ኣንፈት ይህቦም። ብግቡእ ዝተዘርበ ቃል ከም ሮማን ወርቂ ኣብ ጻሕሊ ብሩር እዩ። ንትሰምዕ እዝንስ ጥበበኛ ገሳጺ ከም ቀለቤት ወርቅን ከም ስልማት ብሩር፣ ከም ስልማት ጽሩይ ወርቅን እዩ። ንመን? ንትሰምዕ እዝኒ። ምሳሌ 25፣ 11፣ 12። ብግዚኡ ዝተዘርበ ቃል ከም ሮማን ወርቂ ኣብ ጻሕሊ ብሩር እዩ። ንትሰምዕ እዝንስ ጥበበኛ ገሳጺ ከም ቀለቤት ወርቅን ከም ስልማት ጽሩይ ወርቅን እዩ። ግዜ እናዓደግኩም ምስቶም ኣብ ወጻኢ ዘለዉ ብጥበብ ተመላለሱ። ንነፍሲ ወከፍ ከከም ዝግባእ ጌርኩም ክትምልሱ ምእንቲ ክትፈልጡ፣ ዘረባኹም ብጨው እተቓመመ፣ ኩሉ ሳዕ እውን ብጸጋ ይኹን። ስለዚ እዚ ሓደ ሰብ ዓይነ ስውር ኮይኑ ኣብ ጽርግያ ዝልምን፣ ክልምን ዝውዕል ዝነበረ፣ ነቶም ምሉእ ዕድሚኦም ናይ ትምህርቲ ሃይማኖት ሞያ ዝነበሮም ሊቃውንቲ ተመላሊሾም ክሓቱ ከለዉ፣ በቲ ኣብኡ ሓዲሩ ዝነበረ መንፈስ ቅዱስ ገይሩ ኣፎም የትሕዞም ነይሩ። ቁጽሪ 28፣ ጸረፍዎ እሞ፣ ንስኻ ወደ መዝሙሩ ኢኻ፣ ንሕና ግና ደቀ መዛሙርቲ ኢና። ዘይምስትውዓል እዩ። እታ ጸረፍዎ ዝብል ጸርፊ ናይ እግዚኣብሄር ኣይኮነን። ስለዚ ክንጻረፍ ኮለና፣ ብሕርቃን ድዩ ብፍላጥ ድዩ ብግርህነት ክንጻረፍ ኮለና፣ ኣብ ውሽጥና ካልእ መንፈስ ኮይኑ ይዛረብ ከም ዘሎ ዝኾነ ይኹን ዓይነት ጸርፊ ማለት ብቓል ምስ ረትዖም፣ ብነጥቢ ምስ ረትዖም፣ ብሓቂ ምስ ረትዖም ናብ ምንታይ ኣትዮም? ናብ ጸርፊ ኣትዮም። ንስኻ ወዶ መዝሙር ኢኻ ኢሎም። ንሕና ግና ደቀ መዛሙርቲ ሙሴ ኢና ኢሎም። ደቀ መዛሙርቲ ሙሴ እውን ኣይኮኑን፣ እንተኾኑ እውን ዓብዪ ጥፍኣት እዩ። ምኽንያቱ ወደ መዝሙር ኣምላኽ ምዃን ገዲፍካ ወደ መዝሙር ሰብ፣ ወደ መዝሙር ፈጣሪ ምዃን ተሓሲምካ ወደ መዝሙር ፍጡር ክትከውን ብጣዕሚ ከቢድ እዩ፣ ክኸውን እውን ኣይከኣልን እዩ። 10 ቀርንን ሸውዓተ ርእስን፣ ኣብቲ ቅርንቱ ከዓ 10 ዘውዲ፣ ኣብቶም ኣራእስ እውን ስማት ጸርፊ ዘለዎ ኣራዊት ካብ ባሕሪ ክወፅእ ከሎ ረአኹ እዩ። እንታይ እሞ ኣለዎ? ለሚድናዮ እንዲና፣ ኩሉ ግዜ እንዲና ንጻረፍ፣ ከምኡ ደሓኒ ጸርፊ ትቆጽሮንያ። ኖ፣ እቲ ጸርፊ ናይ እግዚኣብሔር ኣይኮነን። ስለዚ ጸርፊ ኣብ ንጻረፈሉ ግዜ ኣብ ውሽጥና ካልእ መንፈስ፣ ናይ እግዚኣብሔር ዘይኮነ ካልእ መንፈስ ኣብ ውሽጥና ኮይኑ ንመልሓስናን ንሕሊናናን ይጥቀመሉ ከም ዘሎ ፈሊጥና ቀልጢፍና ብንስሓ ክንኣልዮ የድሊ። ብመንፈስ ድማ ናብ በረኻ ወሰደኒ፣ ሸውዓተ ርእስን 10 ቀርንን ኣብ ዘለዎ ስማት ጸርፊ ዝመልኦ ቀይሕ ኣራዊት እተቐመጠት ሰበይቲ ርኤኹ እዩ። ስማት ጸርፊ እዚ ናይ መን ምዃኑ እዩ? ኣብ ራእይ ዮሃንስ 17:13 እዩ። ስለዚ መላእኽቲ እዚ ዓይነት እዚ ክጻረፉ ኣይክእሉን እዮም። ምኽንያቱ መንፈስ እግዚኣብሔር እዩ ውሽጦም ዘሎ። መንፈስ ቅዱስ እዩ ዝምርሑ ማለት እዩ። ዋላ ነውሪ ክስራሕ ከሎ፣ ንኣብነት ኣብዛ ቀጺልና ንሪኣ ዘለና ናይ ይሁዳ፣ ዲያብሎስ ብዛዕባ ስጋ ሙሴ ዘይከውን ነገር እናገበረ ነቲ ህዝቢ ከጋጊ ክፍትን ከሎ፣ ቅዱስ ሚካኤል ሊቀ መላእኽቲ እንታይ ኢልዎ? ሚካኤል ሊቀ መላእኽቲ ግና ብዛዕባ ስጋ ሙሴ ምስ ዲያብሎስ እናተኸራኸረ ምስ ተመጎተ፣ እግዚኣብሔር ይግናሕካ ደኣ በሎ እምበር፣ ፍርዲ ጸርፊ ክዛረብ ኣይደፈረን እዩ። ምኽንያቱ ጸርፊ ናይ እግዚኣብሔር ኣይኮነን። ጸበባኻን ድኽነትካን ግናኸ ሃብታም ኢኻ፣ ጸርፍቶም ኣይሁድ ኢና ዝብሉን ግናኸ ማሕበር ሰይጣን እዮም እምበር ኣይሁድስ ዘይኮኑ እዩ። ስለዚ ነቲ መራሒ ቤተ ክርስቲያን ይጸርፍዎ ነይሮም። እሳቶም ከዓ ኣይሁድ ኢና እዮም ዝብሉ፣ ግን እንታይ እዮም ኢልዎ? ማሕበር ሰይጣን እዮም። ማሕበር ሰይጣን ስለ ዝኾኑ እዮም ከዓ ዝጻረፉ ዘለዉ እዩ። እግዚኣብሔር ዘስተውዕሎ ኣእምሮ ይሃበና። ቁጽሪ 29፣ ንሕናስ ኣምላኽ ንሙሴ ከም ተዛረቦ ንፈልጥ ኢና፣ እዚ ግና ካበይ ምዃኑ ኣይንፈልጥን ኢና። ንሙሴ እንተ ተኣምንዎስ፣ ሙሴ ንሱ ብዛዕባይ ጽሒፉ ኣሎ እሞ፣ ንዓይ ድማ ምኣመንኩምኒ ነይርኩም። ነተን ጽሑፋቱ ካብ ዘይተኣምንዎን ግና፣ ከመይ ኢልኩም ደኣ ንቓለይ ክትኣምንዎ ኢኹም? ዮሃንስ 5:46፣ 47። ስለዚ ንሙሴ እውን ከም ዘይኣመንዎ፣ ንሙሴ እውን ከም ዘይተቐበልዎ፣ ብሕጊ ሙሴ እውን ከም ዘይከዱ፣ ብሕጊ ሙሴ ከይከዱ ከለዉ፣ ብሕጊ ሙሴ ንኸይድ ነይርና፣ ካብ ኣብርሃም ብግብሪ ከይተወልዱ ደቂ ኣብርሃም ኢና ምባሎም ካልኣይ ሓሶት፣ ካልኣይ ገበን እዮም ዝፍጽሙ ነይሮም። ነዚ ሓለቓን ፈራድን ገይሩ መን ይሸመካ ኢሎም ዝነቐፍዎ ሙሴ፣ ንዕኡ ኣምላኽ ብኢድ እቲ ኣብ ኣሻኽ ቆጥቋጥ ተራእየ መልኣኽ ገይሩ ሓለቓን መድሕንን ምእንቲ ኸውን ለኣኾ እዩ። ስለዚ ሓለቓን ፈራድን መን ገይርካ ኢሎም ንሙሴ እውን እንታይ እዮም ገይሮሞ? የሕሊፎም ሂቦሞ እዩ። ኣብ ቅድሚ ፈርዖን፣ ኣብ ቅድሚ መጋባእያ፣ እቲ ትማሊ ኣብ ክንድኡ ብሕውነት ተገዲሱ ዘድሓኖ። ስለዚ መን ፈራዲ ገይርካ ወይስ ከምቲ ትማሊ ነቲ ግብፃዊ ዝቐተልካዮ ንዓይ ከዓ ክትቀትለኒ ደሊኻ ኢሉ ሓዉ ዝገበረሉ እዩ ኣሳጢሕዎ ማለት እዩ። ቁፅሪ 30፣ እቲ ሰብኣይ ከዓ ካበይ ምዃኑ ዘይምፍላጥኩም ዘገርም እዩ፣ ንዓይ ግና ኣዒንተይ ከፊትለይ። ካብ ጉይ መዓል ክሳድ መሓዝ ይብሉ ኣቦታትና። ንስኹም ካበይ ምዃኑ ፍለጥዎ ኣይፍለጥዎ ኣይኮነን እቲ ኣርእስቲ። ኣርእስቲ ግን ዕውር ዝነበረ ከርኢ ዝኽእል ብርሃን ዝዕድል እቲ ናይ ዓለም ብርሃን ምዃኑ እዩ ምፍላጥ እምበር ካበይ ምዃኑ ኣይኮነን እቲ ሕቶ። ስለዚ ብጣዕሚ እዩ ዘገርም ኢልዎ። ንስኻትኩም ዘይትፈልጥዎ ነገር ንዓይ ግን ኣዒንተይ ይሁን። ይትረፍ ዶ ከምኡ ክትገብሩስ ካበይ ምዃኑ እኳ ክትፈልጥዎ ዘይከኣልኩም። ግና ኸ እቲ ዝለኣኸኒ፣ ነቲ ዝለኣኸኒ ኣይፈልጥዎን እዮም። ስለዚ ስለ ስመይ እዚ ኩሉ ክገብርኹም እዮም። ኣነ መጺአ እንተ ዘይነግሮም ሓጢኣት ኣይምኾኖም ነይሩ። ሕጂ ግና ንሓጢኣቶም ምኽንያት የብሎምን። ነቲ ዝለኣኸኒ ኣይፈልጥዎን እዮም። ስለዚ እቲ እግዚኣብሔር ኣምላኽና ዝብልዎ ዘለዉ ኣብቲ ቀንዲ መሰረት እዮም ጠፊኦም ዘለዉ እዩ። ከምቲ ኣምላኽ ኣብ ፍልጠቶም ክሕዝዎ ዘየቋጸርዎ፣ ኣምላኽ ከኣ ከምኡ ንዘይንቡር ክገብሩ ንሕሱር ኣእምሮ ሓሊፉ ሃቦም። እግዚኣብሔር ዘስተውዕል ኣእምሮ ይሃበና። ነቲ ሓቂ እንተ ደኣ ተሓሲምና፣ ነቲ ጽድቂ እንተ ደኣ ተሓሲምና፣ እግዚኣብሔር ናብ ዘነውር ኣእምሮ የሕሊፉ ክህበና ብጣዕሚ ከቢድ እዩ። ሮሜ 1:28። ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ ነቲ እተገብረልኪ ኩሉ ሰናይ ከኣ ኣይትረስዒ። ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ዝፍውስ፣ ንህይወትኪ ካብ ጥፍኣት ዝብጀዋ፣ ብሳህልን ምሕረትን ዝኽልለኪ፣ ንድልየትኪ ብጽቡቕ ነገር ዘጽግብ እዩ። ንእስነትኪ እውን ከም ንስሪ ትሕደስ። እግዚኣብሔርሲ ንኹሎም ጥቑዓት ጽድቅን ፍትሕን ይገብር እዩ። ስለዚ ነቲ ተገብረሎም ዝነበረ፣ ካብ ግብጺ፣ ካብ ባቢሎን፣ ካብ ኣሶር፣ ካብ ኩሉ ዝገብረሎም ዝነበረ ስለ ዝረስዕዎ እዮም ኣብዚ ኩሉ ውድቀት ወዲቖም። ንኣምላኽ ዝፈርህ ፍቓዱ እውን ዝገብር እንተሎ ንዕኡ ይሰምዖ እምበር ኣምላኽ ንሓጥኣን ከም ዘይሰምዖም ንፈልጥ ኢና። ስለዚ ሓጥእ እዩ ስለ ዝበልዎ ሓጥእ ከም ዘይኮነ ብጭብጢ ይነግሮም ኣሎ። ንኣምላኽ ዝፈርህ ፍቓዱ እውን ዝገብር እንተሎ ንዕኡ ይሰምዖ ኣምላኽ፣ ንሓጥኣን ኣይሰምዖምን እዩ። ስለዚ ንሓጥኣን ከም ዘይሰምዖም ንፈልጥ ኢና። ስለዚ እዚ ስራሕ ኣምላኽ ዝገብር ዘሎ ሓጥእ ሰብ ከም ዘይኮነ ኢሉ ኣይፈልጥን እየ ኢልዎም ዝነበረ፣ ሕጂ ግን ንፈልጥ ኢና ኣምላኽ ንሓጥኣን ከም ነቲ ጉጉይ ፍልጠቶም ብሓቀኛ ፍልጠት ተኪእዎ። ክብሪ ንዝኽሪ ስሙ ይኹን። እግዚኣብሔር ንዝጽውዕዎ ኩሎም፣ ብሓቂ ንዝጽውዕዎ ኩሎም ቀረብኦም እዩ። ፍቓድቶም ዝፈርህዎ ይፍጽም፣ ኣውያቶም ይሰምዕ፣ የድሕኖም ከኣ። እግዚኣብሔር ንዘፍቅርዎ ኩሎም ይሕልዎም፣ ንኩሎም ረሲኣን ግና የጥፍኦም። መዝሙር ዳዊት 145 ቁጽሪ 18 20። እቲ ሕጊ ከይሰምዕ ኢሉ እዝኑ ዝመልስ ጸሎት እኳ ፍንፉን እዩ። እቲ ሕጊ ከይሰምዕ ኢሉ እዝኑ ዝመልስ ጸሎቱ እኳ ፍንፉን እዩ። ምሳሌ 28:9። ቁጽሪ 32፣ ንብዕውሩ እተወልደ ሰብ ሓደ እኳ ኣዒንቱ ከም ዝኸፈተሉ ካብ ጥንቲ ከቶ ኣይተሰምዐን እዩ። ስለዚ ጭብጢ ኣብ ጭብጢ እናምጸ ንኽምለሱ ይምህሮም፣ ይሰብኮም፣ የረድኦም፣ ኩሉ ነገር ጭብጥታት የቕርበሎም ኣሎ። ዘይተጸበናዮ ዘገርም ግብሪ ምስ ገበርካ ወረድካ፣ ኣኽራን ድማ ኣብ ቅድሜኻ ነነይ በሉ። ነቶም ዝጽበይዎ ከምቲ ንስኻ ዝገበርካሎም ዝገብር ካልእ ኣምላኽ ካብ ጥንቲ ኣይተሰምዐን፣ ኣብ እዝኒ ኣይተዘነየን፣ ዓይኒ እውን ከቶ ኣይረኣየቶን። እዚ ጽሑፍ እዚ ኣብ ኢዶም ኣሎ። ንግሆ ንግሆ ኣብ ምኩራብ የንብብዎ እዮም ኣብቲ ቤት ጸሎቶም። ስለዚ ኣብ ኤፌሶን 3:17 ክሳብ 19 ዘሎ፣ ክርስቶስ ኣብ ልብኹም ብእምነት ምእንቲ ኽሓድር፣ ኣብ ፍቕሪ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ምግፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ እሞ፣ ነታ ንፍልጠት ሓልፍ እትብላ ፍቕሪ ክርስቶስ ክትፈልጥዋ፣ ክሳዕ ኩሉ ምልኣት ኣምላኽ ምእንቲ ክትምልኡ እጽሊ ኣለኹ። ሃዋርያ ቅዱስ ጳውሎስ፣ ክርስቶስ ኣብ ልብና ክበርህ፣ ከምዚ ብኣጉል ፍልጠት ወይ ብኣጉል ህልኽ ከይንጠፍእ ምእንቲ፣ ንሰብ ኤፌሶን ብድሕሪኡ ኸኣ ንኹላህና ኣብ ፍቕሪ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ምግፍሑን ምውሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ። ከምዚ ዓይነት ምስትውዓል ዘለዎ ሰብ ብዝጠቅምን ዘይጠቅምን ኣይሰድዕን፣ ኣየጋግን፣ ኣይጋገን ከኣ። ምክንያቱ እንታይ ይገብር፣ እንታይ ይዛረብ፣ እንታይ ይሓስብ ከም ዘሎ ስለ ዝፈልጥ፣ ቅኑዕ እንተኾይኑ እቲ ዝሓስቦ ዘሎ ቅኑዕ ምዃኑ የረጋግጽ፣ ጌጋ እንተኾይኑ ከኣ ቀልጢፉ ብንስሓ ናብ ፈጣሪ ይምለስ። እዚ ክንገብር እግዚኣብሔር ይሓግዘና። እዚ ካብ ኣምላኽ እንተዘይከውንሲ ገለ ክገብር እኳ ኣይምተኻእሎን ነይሩ ኢሉ መለሰሎም። ነዚ ውሳኔ ሂቡ ካብ ኣምላኽ እዩ። እዚ ሰብ እዚ ካብ ኣምላኽ እዩ ኢሉ። ምክንያቱ ካብ ኣምላኽ እንተዘይከውን እዚ ክገብር ኣይምኸኣለን ነይሩ። ነታ ምስክሩ እተቐበላ ግና ኣምላኽ ሓቀኛ ምዃኑ ሓቲሙ፣ ኣምላኽ መንፈሱ ሰፊሩ ኣይህብን እዩ እሞ፣ ኣምላኽ ዝለኣኾ ንሱ ቃል ኣምላኽ ይነግር እዩ። እንታይ ተማሂሩ፣ መን ምሂርዎ፣ እንታይ ስልጣኑ ብዘየገድስ፣ ግን ኣብዚ ኩሉ ኣብ ቅድሚ እዞም ኩሎም ሊቃውንቲ፣ ክረትዕ ዝኽእል ልሳን ተዋህቦ እዩ። ዮሃንስ 3:33፣ 34። እቲ ጐንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። በጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ እቲ ብዙሕ ፍረ ዝፈሪ። ዮሃንስ 15:5። ስለዚ ሓደ በይኑ እዩ። ሓቂ ምስኡ ስለ ዝነበረ፣ ጐይታ ምስኡ ስለ ዝነበረ ግን ነዞም ኩሎም ሊቃውንትን ሊቃነ ካህናትን ጸሓፍትን ኣፎም ከትሕዞም ክኢሉ እዩ። ፍረ ጻድቕ ኦም ህይወት እዩ፣ ጥበበኛ ኸኣ ነፍሳት ይረብሕ። ምሳሌ 11:30፣ ጥበበኛ ነፍሳት ይረብሕ። ስለዚ ንኽረብሑ ንኽምለሱ ዝከኣሎ ገይሩ እዩ። ንሳቶም ከኣ ንስኻ ብኹልንትናኻ ብሓጢኣት ተወለድካ ኢኻ፣ ንስኻ ዶ ንዓና ትምህረና ኣሎኻ ኢሎም መለስሉ፣ ናብ ወጻኢ እውን ኣውጽእዎ እዩ። መጀመርያ እንታይ ኢሎሞ? ንስኻ ኩለንትናኻ ብሓጢኣት ተወለድካ ኢኻ። ብሓጢኣት ከም ዘይተወልደ ጐይታ ነጊርዎም እዩ። ንስኻ ዶ ንዓና ትምህረና ኣሎኻ ኢሉ። እቲ ዝምህር እግዚኣብሔር ብኣድጊ በለዓም እውን ከይተረፈ ይዛረብ እዩ። እቲ ዝዝረብ ዘሎ ሓቂ ድዩ ኣይኮነን እምበር፣ እቲ ዝዛረብ ዘሎ ዓቢ ድዩ ንእሽቶ፣ ጻዲቕ ድዩ ሓጥእ ንዓና ዝምልከት ኣይኮነን። እቲ ዝዝረብ ዘሎ ግን ብትኽክል ቃል ኣምላኽ ድዩ ኣይኮነን። ስለዚ ናብ ወጻኢ ኣውጽእዎ ኢሉ፣ ካብ ማሕበሮም ፈለይዎ ኢሉ። ኢየሱስ ከኣ ግብሪ ኣምላኽ ኣብኡ ምእንቲ ክገሃድ እዩ እምበር፣ ንሱ ኣይበደለ፣ ወለዱ ኣይበደሉ። ኣቐዲሙ ቁጽሪ 3 እቲ መልሲ እንተ ዝቕበልዎ ነይሮም ተመሊሱ ነይሩ፣ ግን ኣይተቐበልዎን። ኣነ ግና ንሓዉ ዝቑጥዖ ዘበለ ኩሉ ክፍረዶ እዩ። ንሓዉ ኣታ ተኸዳን ጨርቂ ዝበሎ ድማ ኣብ መጋባእያ ክፍረዶ እዩ። ኣታ ዓሻ ዝበሎ እውን ንገሃነም ሓዊ ክፍረዶ እዩ ይብለኩም ኣለኹ። ስለዚ ጸርፊ ጸሪፍካ ክጻወተካ እየ፣ ክዋዘየካ እየ፣ ክጻወተኪ እየ ዝበሃል ኣብ ሕጊ እግዚኣብሔር፣ ኣብ ቃል እግዚኣብሔር ንሓዉ ኣታ ዓሻ ዝበሎ እዩ። ኣብ ገሃነም ክፍረዶ እዩ። ነዚ ቃል እዚ ዋላ ሓደ ከመሓይሾ ዝኽእል ኣካል የለን። ጥራይ ሰሚዕና ከነተግብሮ እዩ ዘለና። ንድኹም ብቓል ገይረ ምጽንናዕ ምእንቲ ክፈልጥሲ እግዚኣብሔር ኣምላኽ ናይ ምሁራት ልሳን ሃበኒ ኢሉ። ኣይተማህረን፣ ግን እንታይ ኢሉ? ናይ ምሁራት ልሳን ሃበኒ። ኣብ ጸጽባሕ የንቅሕ፣ ከም ተማሃሮ ክሰምዕሲ ንእዝነይ የንቅሖ እዩ። ኢሳያስ 50 ቁጽሪ 4 እዩ። ካብ 34 ዘለዋ ሽዱሽተ ጥቕስታት ዑረት ልቢ እዩ ዝብል። ናይቲ ኩሉ ጎይታ የሱስ ክርስቶስ ምስ ኣይሁድ ዝገበሮ ዝርርብ፣ ዝገበሮ ምምልላስ፣ ኩሉ ኣብዚ ምዕራፍ እዚ ዘሎ ኣብዚ ርእስቲ እዚ ተጸሚቑ ኣሎ ማለት እዩ። ዑረት ልቢ። ምኽንያቱ ብስጋ ምዕዋር ጥዑም እኳ እንተዘይኮነ፣ ብስጋ ምዕዋር፣ ኣብ ስጋ ዓይነ ስውር ምዃን ኣብ መሬት ክትሪኦ ካብ ትኽእል ነገር እዩ ዘትርፍ። ብልቢ ምዕዋር ግን ዘለኣለማዊ ህይወት እዩ ዘጥፍእ እዩ። ጎይታ የሱስ ናብ ወጻኢ ከም ዘውጽእዎ ሰምዐ፣ ምስ ረኸቦ ኸኣ፣ ኣታ ብወዲ ኣምላኽ ዶ ትኣምን ኢኻ በሎ እዩ። እግዚኣብሔር ድማ፣ ጸበባ እቲ ኣብ ግብጺ ዘሎ ህዝበይ ፈሊጠ እየ እሞ፣ ስቓዮም ኣጸቢቐ ርኤኹ። እቲ ብሰሪ መጨነቕቶም ዘእውይዎ ኸኣ ሰሚዐዮ ኣለኹ። ስለዚ ናብ ወጻኢ ከም ዘውጽእዎ ምስ ሰምዐ እዩ። ንትስብእቱ ፍጹም ኣምላኽ ምዃኑ ምስ ሰምዐ፣ እግዚኣብሔር ይሰምዕ። ቅድሚ እቲ ንሕና ንብሎ ምባልና ይሰምዕ፣ ቅድሚ እቲ ንሕና ንበሃሎ ምስማዕና ይሰምዕ እዩ። ስለዚ እቲ ብሰሪ መጨነቕቶም ዘእውይዎ ኸኣ ሰሚዐዮ ኣለኹ እዩ። እህህትኦም ሰሚዐዮ ኣለኹ። ስለዚ ተገዲሱ ጎይታ እዚ ምስ ሰምዐ ኢሉ፣ ናብ ወጻኢ ከም ዘውጽእዎ ምስ ሰምዐ ኢሉ። ኣብ ጽምዊ ባድማ በረኻ ኣራዊት ዘድህየሉ፣ ኣብ ምድሪ በረኻ ረኸቦን ከበቦን ተኸናኸኖን፣ ከም መርዓት ዓይኑ ኸኣ ሓለዎ። ሓደ ሓደ ግዜ እግዚኣብሔር ዘይሰምዓና፣ እግዚኣብሔር ዘይርእየና፣ እግዚኣብሔር ጸገምና ዘይፈልጦ፣ እግዚኣብሔር ሓጢኣትና ዘይርእዮ ኮይኑ ይስምዓና። ግን እንታይ ናብ ወጻኢ ከም ዘውጽእዎ ምስ ሰምዐ እዩ። ሓለፍቲ ድማ ርእሶም እናነቕነቑ፣ ኣታ ንቤተ መቕደስ ኣፍሪስካ ብሰለስተ መዓልቲ እትሃንጻ፣ ርእስኻ እስከ ኣድሕን፣ ወዲ ኣምላኽ እንተኾንካስ ኣብ መስቀል ውረድ እናበሉ ይጸርፍዎ ነበሩ። እንታይ እያ እታ ኣርእስቲ? ብወዲ ኣምላኽ ዶ ትኣምን ኢኻ? እታ ጎይታ ዘቕረባ ዓባይ ሕቶ፣ ብወዲ ኣምላኽ ዶ ትኣምን ኢኻ? ስለዚ ጉዳይና ዝሰምዕ፣ ኣብ ዝወደቕናዮ መጺኡ ዘልዕል ኣምላኽ እዩ። ሓንቲ ሕቶ ግን፣ ምኽንያቱ ሕቶኦም ወዲ ኣምላኽ ኣይኮነን፣ ማዕረ ኣምላኽ ገይርዋ ነብሱ ዝብል እቲ ቀንዲ ኣርእስቲ፣ ክርስቶስ ወልደ እግዚኣብሔር ፍጹም ኣምላኽ፣ ፍጹም ሰብ ምዃኑ፣ ብባህርየ መለኮቱ ወልደ ኣብ ምዃኑ፣ ብባህርየ ትስብእቱ ወልደ ማርያም ምዃኑ ምእማን እቲ ድሕነት እዚ እዩ። ስለዚ ወዲ ኣምላኽ እንተኾንካስ ካብ መስቀል ውረድ እናበሉ ይጸርፍዎ ነበሩ። እዛ ሕቶ እዚኣ ኣብ መወዳእታ ዘላ 4 ቁጽሪ 3 ዲያብሎስ እንታይ ኢሉ ክሓቶ ነይሩ? ወዲ ኣምላኽ እንተኾንካስ ነዚ ሕብስቲ እዚ፣ ስለዚ ሕቶ ነይርዎ። ነዚ ሕቶ እዚ ሕጂ ብወዲ ኣምላኽ ዶ ትኣምን ኢኻ ኢሉ። ንሱ ኸዓ ጎይታይ ብኡ ክኣምንሲ መን እዩ ንሱ ኢሉ መለሰሉ። ብጣዕሚ ምስትውዓል ዘለዎ ሰብ እዩ። ስቕ ኢሉ ይኣምን እየ ክብል ኣይደለየን፣ ኣይኣምንን እየ ክብል ኣይደለየን። ንምእማኑ ግን ጭብጢ ይደልይሉ ኣሎ። ሽዑ ንሳቶም ንስኻ መን ኢኻ በልዎ። ኢየሱስ ከኣ ኣነ እቲ ካብ ቀደም እነግረኩም ዝነበርኩ እየ በሎም። ዮሃንስ 8:25። ኣነ ድማ ጎይታይ ንስኻ መን ኢኻ ኢለ መለስክሉ። ንሱ እውን እቲ ንስኻ እትሰጎ ዘለኻ ኢየሱስ ናዝራዊ እየ በለኒ። ስለዚ ንስኻ መን ኢኻ ኢሉ ይሓትት ኣሎ ማለት እዩ። ሙሴ ድማ ኣምላኽ እንሆ ናብ ደቂ እስራኤል መጺኡ ኣምላኽ ኣቦታትኩም ናባኻትኩም ልኢኹኒ ምስ በልክዎም ስሙ መን እዩ እንተበሉንስ እንታይ ክብሎም እየ በሎ። ኣምላኽ ከኣ ንሙሴ እቲ ዘለኹ እየ ዘለኹ በሎ። በሎ ድማ ንደቂ እስራኤል እቲ ኣለኹ ናባኻትኩም ለኣኸኒ በሎም። እዚ ጭቡጥ ዝኾነ ኣምላኽ ፈጣሪ ዘይኮነስ እቲ ኣለኹ፣ እቲ ኣለኹ ልኢኹኒ በሎም። ሙሴ ነዚ ጭብጢ እዚ ሒዙ ከይዱ ማለት እዩ። ጴጥሮስ ንስኻ መን ኢኻ ምስ ተባህለ ብንጹር መን ምዃኑ ፈሊጡ። ስለዚ ብኡ ክኣምንሲ እሱ መን እዩ ኢሉ ሓቲቱ እዩ። ጎይታ ኢየሱስ ርኢኻዮ፣ እዚ ምሳኻ ዝዛረብ ዘሎ እዩ። ስለዚ ምርኣይ ስጋ ኣይኮነን ማለት እዩ። እቲ ኣብ ውሽጡ ርእይዎ ዘሎ ማለት እዩ። ብሰማዒት እዝኒ ብዛዕባኻ ሰሚዐ ነይረ፣ ሕጂ ግና ዓይነይ ሪኣትካ እዩ። እግዚኣብሔር ንእዮብ ብህቦቡላ ምስ ሓተቶ እዚ መልሲ ዝመለሶ እዩ። ሕጂ ግና ዓይነይ ሪኣትካ፣ እንሆ ርኢኻዮ ኣለኻ። ኣብ ህይወትካ ተኣምራት ገይርልካ፣ ዕውር ዝነበርካ ብርሃን ከም ትርኢ ብርሃን ዓዲሉካ፣ እንሆ ብተግባር ርኢኻዮ ኣለኻ፣ ስርሑ ርኢኻዮ ኣለኻ። ብኡ ኸኣ ኣፈይ ተንከዮ እሞ፣ እንሆ እዚ ኸናፍርካ ተንከዮ፣ ኣበሳኻ ረሓቐልካ፣ ሓጢኣቶም ጸረየልካ በለ። ንመን ክንልእኽ፣ መን ክኸደልና እዩ ዝብል ድምጺ እግዚኣብሔር ሰማዕኹ፣ ኣነ እውን እኒኹ፣ ለኣኸኒ በልኩ። ኢሳያስ 6:7፣ 8 እዩ። ስለዚ ንመን ክንልእኽ፣ መን ክኸደልና እዩ? እታ ሕቶ እንሆ ርኢኻዮ ኣለኻ። እዚ ምሳኻ ዝዛረብ ዘሎ እዩ። ምስኡ ክዛረብ ከሎ ኣዒንተይ ከናፍረይ ዝርኹስ ሰብ ኮይነ እምበር ሎምስ ምተለኣኽኩ ኢሉ፣ ክለኣኽ፣ ኣነ ክለኣኽ እየ ከም ዝበለ ይገልጽ። ጎይታ የሱስ ህያብ ኣምላኽን እቲ ኣስትይኒ ዝብለኪ ዘሎ መን ምዃኑ እንተ ትፈልጢ፣ ንስኺ ግዳ ምለመንክዮ ነርኪ፣ ንሱ ኸኣ ማይ ህይወት ምሃበኪ ነይሩ ኢሉ መለሰላ። ኢየሱስ ድማ ርኢኻዮ፣ እዚ ምሳኻ ዝዛረብ ዘሎ እዩ። ስለዚ ፈሊጥዎ ኣሎ። ነታ ሳምራዊት ግን ገና ክትፈልጦ ስለ ዘለዋ፣ እቲ ምሳኺ ዝዛረብ ዘሎ መን ምዃኑ እንተ ትፈልጢ ይብል። ነዚ ግን እዚ ምሳኻ ዝዛረብ ዘሎ ርኢኻዮ ኣለኻ፣ ፈሊጥካዮ ኣለኻ፣ ንሱ እዩ። ስለዚ እንታይ እዩ ዝገብር? ንሱ ኸኣ ጎይታይ እኣምን በለ፣ ሰገደሉ እውን። ቁጽሪ 28፣ ኢየሱስ ከኣ እትኽእል እንተኾንካ ትብል ኣሎኻ፣ ንዝኣምን ኩሉ ይከኣል እዩ በሎ። ብኡ ብኡ ኣቦ እቲ ቆልዓ እውን ዓው ኢሉ እኣምን፣ ንዘይምእማነይ ደግፍ በሎ፣ ደግፍ በለ እዩ። ስለዚ ነቲ ዝነበረ ጉድለት ቀልጢፉ ክእርሞ ክኢሉ። ናብ ጃልባ ምስ ኣተወ እቲ ንፋስ ዝግ በለ፣ እቶም ኣብ ጃልባ ዝነበሩ ኸኣ ንስኻ ብሓቂ ወዲ ኣምላኽ ኢኻ እናበሉ ሰገድሉ። ሽዑ ንሽዑ ነቲ ተኣምራት ኣምላኽ ምስ ረኣዩ፣ ናይ ኣምላኽ ምዃኑ ምስ ፈለጡ፣ እቲ ዝግባእ ኣምልኾ ሂቦምሉ እዩ። ኣይሁድ ጸሓፍትን ፈሪሳውያንን ግን ሸውዓተታት ዕጽፍታት ተኣምራት እዮም ሪኦም እዩ። ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ባሕርን ዘሎ ፍጡር ኣባታቶም ዘሎ ዘበለ ኩሉ እውን በረኸትን ክብርን ግርማን ስልጣንን ንዘለኣለም ኣለም ነቲ ኣብ ዙፋን ተቐሚጡ ዘሎን ነቲ ገንሸልን ይኹን ክብሉ ከለዉ ሰማዕኹ። እቶም ኣርባዕተ እንስሳ ኸኣ ኣሜን በሉ። እቶም ሽማግሌታት እውን ፍግም ኢሎም ሰገዱ። ራእይ ዮሃንስ 5:13፣ 10። ስለዚ ኣብታ ናይ መዕጸዊ ጸሎትና ኣብ ቅድሜኻ ተንሲኤ፣ ኣብ ቅድሜኻ ተደፊኤ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ዝብል ዓቢ ናይ ኣምልኾ ምስጢር እዩ። ቁጽሪ 39፣ ኢየሱስ ድማ፣ ኣነ እቶም ዘይርእዩ ምእንቲ ክርእዩ፣ እቶም ዝርእዩ ኸኣ ክዖሩ እየ ናብዚ ዓለም ንፍርዲ ዝመጻእኹ በለ። ኩሎም ክርእዩ እንታይ ኮይኑ ዘይመጸ? እቶም ዘይርእዩ ምእንቲ ክርእዩ፣ እቶም ዝርእዩ ኸኣ ክዖሩ እየ ናብዚ ዓለምዚ ንፍርዲ ዝመጻእኹ እዩ። ናብቶም ናቱ መጸ፣ እቶም ናቱ ኸኣ ኣይተቐበልዎን። ነቶም ተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። ስለዚ ኩሉ ሰብ ክድሕን ናብ ፍልጠት ሓቂ ክበጽሕ እዩ። ዘይርእዩ ይርኢ ኢና ዝብሉ እሳቶም ነቲ ብርሃን ብዘይምቕባሎም እዩ። ብምሳሌ ገይሩ ክነግሮም ከሎ ኣብ ማቴዎስ 21:31 ክሳብ 32፣ እቲ ሓደ ወዱ ነቲ ቀዳማይ ወዱ ናብቲ ግራት ኪድ ኢልዎ፣ ሕራይ፣ ኣብኡ ኸይድካ ኣብታ ኣትክልቲ ወይኒ ዕየ ይብሎ፣ ሕራይ ይብል። ኣይከደን። ነቲ ዳሕራይ ከኣ ኪድ ኢልዎ፣ እምቢ ኢልዎ፣ ግን ከይዱ ሰሪሑ። ኣየናይ እዩ ፍቓድ ኣቦኡ ዝፈጸመ ኢሉ ምስ ሓተቶም ጎይታ የሱስ ክርስቶስ፣ እቲ መጀመርያ እምቢ ኢሉ ዝነበረ፣ ዳሕራይ ግን ከይዱ ብቲ ኣትክልቲ ወይኒ ዝዓየየ፣ ንሱ እዩ ፍቓድ ኣቦኡ ዝገበረ። ካብ ክልቲኦም ኣየናይ ፍቓድ ኣቦኡ ዝገበረ? ንሳቶም ከኣ እቲ ቀዳማይ በልዎ። ኢየሱስ በሎም፣ ተገውትን ኣመናዝርን ናብ መንግስቲ ኣምላኽ ቅድሚኹም ከም ዝኣትዉ ብሓቂ እብለኩም ኣለኹ። ዮሃንስ ብቕኑዕ መገዲ ናባኻትኩም መጺኡ ነበረ እሞ፣ ተገውትን ኣመናዝርን ደኣ ኣመንዎ እምበር፣ ንስኻትኩምሲ ኣመንኩምዎን። ንስኻትኩም ግና ነዚ ርኢኹም ክትኣምኑ እኳ ኣይተጠዓስኩምን። ስለዚ ኣይኣመንኩምን፣ ብድሕሪኡ እውን ንዘይምእማንኩም ኣይተጠዓስኩምን። እቲ ትኣምን እንተኾንካ፣ ትኽእል እንተኾንካ ዝበሎ ግን፣ ትኽእል እንተኾንካ ዲኻ ዝበልካ ምስ በሎ ጎይታ ሽዑ ንሽዑ ማለት እዩ። ጎይታ ይኣምን እየ፣ ጉድለተይ እምነተይ ከኣ መላኣለይ ኢሉ ኣብ ስግደን ኣትዩ፣ ኣብ ኣምልኾ ኣትዩ። ቁጽሪ 40፣ ካብቶም ምስኡ ዘለዉ ፈሪሳውያን ሓያሎ እዚ ሰሚዖም፣ ንሕናኸ ዕውራት ምዃንና ዲና በልዎ። ሽዑ ደቀ መዛሙርቱ ቀሪቦም፣ ፈሪሳውያን ዘረባኻ ሰሚዖም ከም ተዓንቀፉስ ፈሊጥካ ዶ በልዎ። ብዛዕባ መግቢ እዩ ጎይታ የሱስ ክርስቶስ መግለጺ ሂቡ። እቲ ናብ ከብዲ ዝኣቱስ ብከብዲ እዩ ዝወጽእ፣ እቲ ካብ ኣፍ ዝወጽእ ጸርፊ፣ ካልእ እዩ ሓጢኣት ዝኸውን ኢሉ ብዛዕባ መግቢ ምስ ተዛረበ፣ እዚኦም ኣይሁድ እዮም፣ ኣይትጥዓም ኣይትልከፍ ለሚዶም እዮም፣ ስለዚ ብኡ ገይሮም ክጠፍኦም ኢሎም ደቀ መዛሙርቱስ ብዘረባኻ ሰሚዖም ከም ዝተዓንቀፉስ ፈሊጥካ ዶ? እንታይ እዮም ዝብልዎ ዘለዉ ንጎይታ የሱስ ክርስቶስ? ሎሚ ዘይዝረብ ኢኻ ተዛሪብካ እዮም ዝብልዎ ዘለዉ ማለት እዩ። ንሱ ግና መለሰ በለውን፣ ናይ ሰማይ ኣቦይ ዘይተኸሎ ዘበለ ኩሉ ተኽሊ ካብ ስሩ ክምንቆስ እዩ። ሕደግዎም፣ ዕውራት መራሕቲ ዕውራት እዮም። ንዕውር ዕውር እንተመርሖ ከኣ ክልቲኦም ኣብ ጉድጓድ እዮም ዝወድቁ እዩ። ካብዚ ከምዚ ሰውረና እዩ። ኣቱም ብቤት መቕደስ ዝምሕል ደሓን እዩ፣ ብወርቂ ቤት መቕደስ ዝምሕል ግና ማሕላ ይኾኖ እትብሉ ዕውራት መራሕቲ ዕውራት ወይልኹም እንዳበለ ኣብ ማቴዎስ 23:16፣ 23:27፣ ኣቱም ቃርማ እተጽርዩ ገመል ከኣ እትውሕጡ ዕውራት መራሕቲ እናበለ ዕረቶም እንታይ ምዃኑ ዘርዚሩ ነጊርዎም። ስለዚ ንሕናኸ ዕውራት ምዃንና ዲና ኢሎም። ጎይታ የሱስ ድማ ዕውራት እንተትኾኑስ ሓጢኣት ኣይምኾነኩምን ነይሩ፣ ሕጂ ግና ንርኢ ኣሎና ትብሉ ኣለኹም፣ ስለዚ ሓጢኣትኩም ጸኒዑ ይነብር። ስለዚ ግብረ ሃዋርያት 26 ተልእኾ ናይ ሃዋርያት ንዓይ ብምእማን ድሕነት ክረኽቡ፣ ምስ ቅዱሳን ርስቲ ክማቐሉ፣ ካብ ጸልማት ናብ ብርሃን፣ ካብ ኢድ ሰይጣን ናብ እግዚኣብሔር ክትምለሱ፣ ኣዒንቲ ልቦናኦም ክትከፍተሎም እልእኸካ ኣለኹ። ዑረት ስጋ ኣፍ ደገ መንግስተ ሰማያት ኣይዓጹን እዩ፣ ዑረት ልቢ ግና ኣፍ ደገ ሰማያት ይዓጹ እዩ። ስለዚ እዩ ልቢ ኣምላኽ ዳዊት ኣብ ሕግኻ ተኣምራት ክርእስ ኣዒንተይ ክፈተለይ። ሕጂ እውን ንርኢ ኣለና እናበልና ከይንዓውር ምእንቲ፣ እዚ ኣርእስቲ መዝሙር ዳዊት 119 ቁጽሪ 18፣ ወኣምላኽ ኣብ ሕግኻ ተኣምራት ክርእስ ኣዒንተይ ክፈተለይ። ኩሉ ግዜ ቤተ ክርስቲያንና ኣብ ቅዳሴ ትሰምዕዎ ትኾኑ፣ ሀበነ እግዚኦ ኣዒንተ ኣእምሮ ወትረ ኪያከ ይርኣያ ወኣእዛንነሂ ቃለ ዘባህቲትከ ይስምዓ። ወኣምላኽ ንዓኻ ጥራይ ዝሰምዓ፣ ንዓኻ ጥራይ ዝሰምዓ፣ ንዓኻ ጥራይ ዝርእያ ኣዒንቲ፣ ቃልካ ጥራይ ዝሰምዓ ኣእዛን መንፈስ ሃበና እንዳበሉ ኣብ ኩላህና ይጽልዩ። እቲ ዝረአ ንግዚኡ እዩ፣ እቲ ዘይረአ ግና ንዘለኣለም እዩ እሞ፣ ንሕና ነቲ ዘይረአ እምበር ነቲ ዘይረአ ኣይንጥምትን ኢና እዩ። ኣምላኽ 2 ቆሮንቶስ 4:10። ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ ኣዒንቲ ልብኹም በሪሁ ተስፋ ጽውዑ እንታይ ምዃኑ፣ ሃብቲ ክብሩ ኣብ ቅዱሳን እንታይ ምዃኑ ክትፈልጡ እጽሊ ኣለኹ ኢሉ። መንፈስ ጥበብን መንፈስ ምግላጽን። ስለዚ ህዝበ እግዚኣብሔር ወንጌል ዮሃንስ ምዕራፍ 9 ኣብዚ ተወዲኡ ኣሎ። ብምሕረት ኣምላኽ ኣብ ዑረት ኬንና ናብ ዑረት ናብ ውድቀት ንመርሕ ከይንህሉ ወይ ከዓ ዕውራት ይመርሑና ከይህልው እሞ ምስኣቶም ተታሒዝና ኣብ ጉድጓድ ከይንወድቕ ምእንቲ ንዓና ሎሚ ዝተዋህበ መምርሒ ኣብ ሕግኻ ተኣምራት ክርእስ ኣዒንተይ ክፈተለይ። ስለዚ ንዓና ንመለበሚ ክኾነና፣ ነቶም ዳሕራይ ግዜ ዘርከብና እውን ንዓና ንመለበሚ ክኾነና እዩ ዝተጻሕፈ ኢሉ። እቲ ኣርእስትና ብዛዕባ ኣይሁድ ምቕባሎምን ዘይምቕባሎም ኣዒንቲ ልቦም መዓሮም ስለ ዘይኮነስ ሎሚ ከምኡ ዓይነት ዑረት ሃሪምና ከይህሉ ነብስና ክንርኢ፣ ነብስና ክንምርምር፣ ከምኡ ዓይነት ዑረት ሃሪምና እንተሊኻ ቀልጢፍና ክንንሳሕ እቲ ዕላማ እዚ እዩ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ናይ ጉባኤ ግዜ እዩ። እቲ ግዜ ተወሳኺ ሓሳባት ነዚ ጉባኤ ይጠቅም እዩ ንብሎ ሓሳባት፣ ከምኡውን ሕቶ እንተልዩ፣ ርእይቶ እንተልዩ፣ እቲ ግዜ ናይ ጉባኤ ተንተሪፍናና ዘለዋ ናይ ጉባኤ ግዜ እዩ። ናብ ጉባኤ ሕልፎ ኣለኹ። ኣሜን። ቃለ ህይወት ይስማዓልና። ንሕና እንተለና እግዚኣብሔር ከዓ እንተፈቐዶ ዝመጽእ ዓርቢ ናብ ምዕራፍ 10 ዮሃንስ ኢና ክንከይድ። እዚ ኣንቀጸ ኣባግእ ዝብልዎ፣ ስርዓተ ኖሎት፣ ስርዓተ መጓሰ ዝብልዎ ምዕራፍ 10 ዓብዪ ኣርእስቲ እዩ። ቅድሚ ናብኡ ምስጋርና ንሎም መዓንቲ ኣብ ምዕራፍ 9 ኹን ኣብ ዝሓለፍናዮ ዝያዳ ንጉባኤ ጠቅም ንብሎ፣ ትማልን ሎምን ዝተጋገናዮ ጌጋ ንዝመጽእ ከይንደግሞ መእረምታ ዝኸውን፣ እዚ እንተተረፈ ይሓይሽ፣ እዚ እንተተወሰኸ ትብልዎ ክንሰምዕ ኢና። ኣብ ናይ ትማሊ ምስቲ ዘለና ግዜ መነቓቕሒ ኮነና ናብ ሕቶን መልስን ክንሰግር ከለና ናብ ጉባኤ መዝሙር ክንቅበል ኢና ኢልና ነይርና። ዝተዳለኹም እንተሊኹም ክንቅበለኩም ኢና። እንተሊኹም፣ እንተሊኽን፣ ተዳሊኽን እንተሊኹም። ይስማዕ ኣሎ ድዩ? ከመይ ውዕልኩም ኣቦ መርጌታ? እግዚኣብሔር ይመስገን። ኣማኑኤል፣ ካህን ዶ ውዒልካ? እዛ ኣማኑኤል። እግዚኣብሔር ይመስገን። ሕቶ ኣለዋ እኒ ክልተ ሕቶ እያ። እታ ሓንቲ ንዓኹም እያ፣ እታ ሓንቲ ድፍቀት ተኮይኑ ከዓ ነቦይ ቀሺ ወልደ ትንሳኤ። ፍቓድ ኣምላኽ ይኹን። ኦኬ። መጀመርያ ኣብታ ቁፅሪ ምዕራፍ 9:25 እሞ ንኺድ፣ ኣብኣ እሞ ሓንሳብ ኣርእዩኒ። ሕራይ። ነዚ ጉባኤ ከዓ ሓንቲ መዝሙር ኢለ ቃል ኣትየሉ ኣለኹ። መዝሙር ተቐሪብኩም ከዓ ክቕበል እየ። ኣለኹ መኣዛ ክዝምር እየ ኣቦና። ሕራይ መኣዛ ቅዱሳን፣ ቀጽሊ፣ ቀጽሊ። ሕጂ ድየ ዋላ ደድሕሪ ማንኤል? እዚኣ እምበር፣ ናብ መልስን ሕቶን ከይሰገርና ከለና። ሕራይ፣ ክብሪ ንኣምላኽ ይኹን። ኣብን ወልድን መንፈስ ቅዱስ ሓደ ኣምላኽ ኣሜን። እንታይ ይሰኣነካ ድዩ ትብል መዝሙር። እንታይ ይሰኣነካ ድዩ እግዚኣብሔር? እንታይ ይሰኣነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል፣ ቀሊል። እንታይ ይሰኣነካ ድዩ እግዚኣብሔር? እንታይ ይሰኣነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል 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 ነገር ኩሉ ኣብ ቅድሜኻ፣ ቀሊል ቀሊል እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ፣ ቀሊል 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 ነገር ኩሉ ኣብ ቅድሜኻ፣ ቀሊል ቀሊል ሰኣነ እግዚኣብሔር የለን እሞ ቃለ ህይወት የስምዓልና ኣቦና። ዝማሬ መላእኽቲ የስምዓልና መኣዛ ቅዱሳን። ምንጪ ቃለ ህይወት የስምዓልና፣ ብጣዕሚ ጽቡቕ። ኣሜን። Thank you። መኣዛ ቅዱሳን ሓብትና ክትዝምረልና ዝጸንሐት ምንጪ መዝሙር፣ እቶም መጽሓፍ ሒዝኩም ዘለኹም ኣብ ካልኣይ ነገስቲ ምዕራፍ 3 ቁጽሪ 17ን 18፣ እግዚኣብሔር ከምዚ ይብል ኣሎ፣ ንፋስ ኣይትርእዩን ዝናም እውን ኣይትርእዩን፣ እዚ ርባ እዚ ባዕሉ ማይ ይመልእ፣ ንስኻትኩምን ከብትኹምን ክትሰትዩ ኢኹም። እዚ ድማ ኣብ ቅድሚ እግዚኣብሔር ቀሊል እዩ። ስለዚ እንታይ እዮም ዝፈልጡ ንሳቶም? ደበና ክመጽእ፣ ነጎዳ ክነጉድ፣ ካብ ሰማይ ዝናብ ነጠብጣብ ክገብር። እቲ ናይ ኣምላኽ ሰብ ግን እንታይ ኢልዎ? ጉድጓድ ጥራይ ኳዓቱ፣ ብዘይ ደበና ብዘይ ነጎዳ እቲ ዝኳዓትኩሞ ጉድጓድ ክመልእ ኢልዎም። እቶም ዝተጠራጠሩ ሓጋይ ምድሪ ብዚ ደረቕ እዚ እንታይ ክንኩዕተሉ ኢሎም ተሪፎም። እቶም ብእምነት ዝኳዓቱ ከዓ ሽዑ ንሽዑ እቲ ጎዳጉዲ ማይ መሊኡ እዩ። ስለዚ ዝሰኣነካ ነገር የለን። ኩሉ ነገር ኣብ ቅድሜኻ እንታይ እዩ? ኩሉ ነገር ቀሊል እዩ። ካልኣይ ነገስት ምዕራፍ 3 ቁጽሪ 17ን 18ን ደጊምና እቲ ምዕራፍ ከነንብቦ። ኣብ ቅድሚ እግዚኣብሔር የለን ዝበሃል፣ ኣይከኣልን እዩ ዝበሃል፣ ኦሮማይ ኣይከኣልን እዩ ዝበሃል ኣብ መጽሓፍ ሰይጣን እዩ ዘሎ። ኣብ መዛግብቲ እግዚኣብሔር ግን እግዚኣብሔር ኩሉ ይከኣል፣ ንዝኣምን ከኣ ኩሉ ይከኣል ዝብል። ደጊመ መኣዛ ቅዱሳን ሓብትና ቃለ ህይወት የስምዓልና። ናብ እታ ሕቶ ተመሊሰ ኣለኹ። 9:25 እንድሕር ሒዘካ ሃልየ ዘኣማኑኤል። ሽዑ ንሱ መሊሱ፣ ኣነ ሓጥእ ምዃኑ ኣይፈልጥን፣ ዕውር ከም ዝነበርኩ ሕጂ ርኢ ከም ዘለኹን እዚ ሓንቲ ነገር እዚኣ ዝፈልጥ በሎም ትብል ንሳ እንተኾይና ዘኣማኑኤል። ትኽክል፣ ንሳ እያ። ሕጂ ናተይ ሕቶ እንታይ እያ? እቶም ስድራ እቲ ዝመጾም ሳዕቤን ክርስቶስ እዩ ከይብሉ ዝመጾም ሳዕቤን ብምፍራሕ ንዕኡ ሕተትዎ እዮም ኢሎሞ፣ ነቲ ወዲ ብጽሕዎ ወላድ ስለ ዝኾነ ማለት እዩ። ንሱ ኸኣ ዝብል ዘሎ ኣነ ሓጥእ ምዃኑ ኣይፈልጥን እየ ኢሉ። እንደገና ኸኣ እዛ ሓንቲ ነገር እዚኣ እየ ዝፈልጥ ኢሉ። ሕጂ ሲ ንምንታይ ክርስቶስ ምዃኑ ደይመስከረ ከ ንሱ? ምኽንያቱ እዚኣስ ከማታቶም ኮይና ዶ ኣይተደምጽን? ምኽንያቱስ ክርስቶስ ወዲ ኣምላኽ ኢሉ ንምንታይ ደይመስከረ? እዚኣ እታ ሓንቲ ሕቶይ ማለት እዩ። እታ ካልኣይቲ ሕቶ ከዓ ሕጂ ብዛዕባ ናይ ሰብ ምፍራሕ እንዲኹም፣ ሰብ ክንፈርሕ የብልናን፣ እግዚኣብሔር ጥራሕ ኢና ክንፈርሕ ዘለና። ኣብ ሰብ ዝተጸግዐ ኩሉ ግዜ ወዳቂ ምዃኑ ኢና ንዛረብ ዘለና። ሕጂ እንታይ እየ ከተሓዛ ደልየ፣ ነቦይ ቀሺ ወልደትንሳኤ ከም ሓሳብ ይኹን ከም ምኽሪ ድዮም ክነግሩና፣ ኣብዚ ንዕዘቦ ዘለና ስኒ ብሕልፊ ካህናት ንሰብ ብምፍራሕ እዮም እዚ ኩሉ ኣባና ወሪዱ ዘሎ፣ ማለት ካብ ቤተክርስትያንና ጀሚሩ ዋላ ኣብ ኣቦና ቅዱስ እንጦንዮስ ማለት እዩ። ከም ምሳሌ ኣነ ክገልጻ ደለኹ፣ ብ2011 ንዓዲ ከይደ ከለኹ ንሓደ ካህን ኣብቲ ብዙሕ ጉባኤታት ዝካፈል ዝነበረ ኩሉ ብዛዕባ እቲ ናይ ምጥሓስ ናይ ቀኖና ናይቲ ቤተክርስትያን ሕግታት ብዛዕባ ንዕልል ኣብኡ ስለ ዝነበሩ ምስ ሓተትክዎም ንምንታይ ክትዛረቡ ደይምኽኣልኩም ምስ በልክዎም ደቀይ መን ኣዕብየለይ ዝብል እዩ ነይሩ። ሕጂ ንሱ ኮይኑ ተሪፉ ኩሉ ብሓፈሽኡ ደሓን ኣብ ትኹን ኣብዚ ዋላ ኣብ ዝደለዉ ሰብ ከማን ስኒ ኣብ ሰባት ድዮም ኮይኖም ድዮም ተጸጊዖም ኮይኖም ወይስ ናይ ትኽክል ኣለዉ ኢና ኢሎም ናይ ብሓቂ ተኣሚኖም? ምኽንያቱ ሲ ከመይ እዩ ሰብ ድዩ ምፍራሕ ኮይኑ ንኣምላኽ ገዲፍካ ንሰብ ድዩ ምፍራሕ ኮይኑ ከመይ ኣብኣ ሲ ሓሳብ ዘለዎም ከመይ ምዃኑ እዩ። ምኽንያቱ ብዙሕ ብዙሕ ወገን ከዓ ዝካትዑኻ ኣለዉ ማለት እዩ። ሕጂ ሲ ብዝተኻእለ መጠን እንተደየ ቢልያ ትሓቶ እዩ። የቐንየለይ። ሕራይ፣ ቃለ ህይወት የስምዓልና። ስለ ሕቶኻ ኸዓ ነመስግን። እታ ሕቶ ናብ ኣቦይ ቀሺ ወልደትንሳኤ ተዳልዮም ኣለዉ። ናብ ኣቦና ኣሕልፍ ኣለኹ። ኣብዚ ትሰምዑን ኣለኹም? ሕራይ፣ ዮሃንስ ኣብ ኣቦና ኣብታ ላፕቶፕ ብዙሕ ክስምዓኒ ይጸንሐን ኢሉ እሞ፣ ዘኣማኑኤል የሕጽር ኣቢልካ ድገማ እታ ሕቶ ናይ ኣቦ ቀሺ ክምልስዋ ዘለዎ። እወኒ፣ ምስታ ናትኩም ዝተተሓሓዘት ንሰብ ክንፈርሕ የብልናን። ንሰብ ዝፈርሐ ስኒ፣ መወዳእቱስ ሕማቕ ምዃኑ ብሓጺሩ ኣብ እግዚኣብሔር ክንውከል ከም ዘለና እዩ። ሕጂ ምስዚ ኩሉ ኩነታት ዘሎ ስኒ ከም ኣብ ዓዲ ገሸ ከለኹ 2011 ሲ፣ ሓደ ካህን ረኺበዮም ብዛዕባ እዚ ኩነታት ኣብቲ ጉባኤታት ዝነበሩ፣ ብዛዕባ ናይ ቤተክርስትያን ሕግታትን ቀኖኖም ዝተጠሓሰ ምስ ኣዕለልኩም ንምንታይ ክትዛረቡ ዘይከኣልኩም ምስ በልክዎም ንሶም ዝበሉን ደቅና መን ከዕብየልና እዮም ኢሎምኒ። ሕጂ፣ እዚ ሲ፣ ከመይ እዩ? ምክንያቱስ ንሰብ ድዩ ምፍራሕ ኮይኑ፣ ከምኡ ኮይኑ እውን ዋላ ኣብዚ ሲ፣ ዋላ ኣብዚ ዘለናዮ ስኒ፣ ንሪኦ ኣለና፣ ካብ እግዚኣብሔር ንላዕልስ ሰብ እዩ ተፈሪሑ ዘሎ፣ እቲ ሓቂ እንዳተጓሰየ ዝኸይድ ዘሎ። እዚ ሲ ካብ ምንታይ እዩ፣ እየ ክብል ክገልጹለይ ከብርሁለይ ደልየ እየ። ኣቦና መጽ ኣለዉ ኣስፊሖም ክምልስዋ እዮም። እታ ምእንቲ ደቀይ፣ ምእንቲ ሰበይተይ፣ ደቀይ ከመን ከዕብየለይ ትብል ቃል ግን ቃል ወንጌል እቲ ካባይ ንላዕሊ ነቦኡን ነዲኡን ንሰበይቱን ንበዓል ቤታን እተፍቅር ንዓይ ኣይበቅዕን እዩ ኢሉ ወንጌል ኣርባዕተ ነጥቢ ምኹኑይ ከም ዘይኮነ እቲ ዘቕረብዎ ሓቂ፣ ሓቂ ከም ዘይኮነ ፈሊጦም ኣለዉ ማለት እዩ። ዘይሓቂ ሓቂ ኢሎም ክቕበሉ ዘገድዶም ዘሎ ግን ቆልዕቶም ዘዕብዮም ከይስእኑ፣ እሶም ስራሕ ከይስጎጉ ወይ እሶም፣ ገለ ከይወርዶም እሞ፣ ስለዚ ብቓል እግዚኣብሔር መሰረት እቲ ካባይ ንላዕሊ ነቦኡ ነዲኡ ንጓሉ ንወዱ ንበዓል ቤታ ንበዓል ቤቱ ዘፍቅር ንዓይ ኣይበቅዕን እዩ ኢሉ ጎይታ ኣርባዕተ ነጥቢ ገይርሉ እዩ ማለት እዩ። ብቓል እግዚኣብሔር መሰረት፣ ኣቦና ኸዓ ነታ ሕቶኻ ኸዓ ክምልስዋ። እንታይ እዩ ዝብል ዘሎ ኣቦና? ኣብ ዓዲ ኸይደ ኣብ ዝነበርኩሉ ሲ ስለምንታይ፣ ሓቂ እንዳፈለጥኩም ሲ ዘይፈለጥኩም ዲኹም ኮንኩም ስለምንታይ ሓቂ ዘይትዛረቡ ምስ በልክዎም ሲ ደቅና ከመን ከዕብየልና ሓቂ እንተተዛሪብና ኢሎምኒ። ሕጂ ዝስ ምስ ምፍራሕ ድዩ ወይ እንታይ ክበሃል ከኣል ከማይ ዝብል ዘሎ ማለት እዩ። ኣውራ ኸዓ ምዝብ ዝደለዉ ኸዓ ምዝበብ ዝደለዉ ኸዓ ስኒ ዋላ ኣብዛ ዓዲ ብስደት ዘለዉ ኩሉ ነገር እናፈለጥዎ ከሎስ ንምንታይ እዩ፣ ንሰብ ድፍራሕ? ንምንታይ ኣብዚ ኮንካ ኣብዛ ዓዲ ኮንካ ከማስኒ ንምንታይ እቲ ሓቂ ከይዛረብ? ወይሲ፣ እቲ ቆነና ከም ትኽክል ይኣምኑሉ ከም ዘይተጠሓሰ ወይ እቲ ቤተክርስትያን ሕጊ ስርዓት ቤተክርስትያን ዘይተጠሓሰ ስለ ዝኣምኑሉ ድዩ ወይስ እንታይ እዩ? ሕራይ፣ ኣማኑኤል፣ ግዜያዊት ሕቶ እያ። ኩሉ ግዜ ግዜያዊት ሕቶ እንዳኾነት ትነብር እያ። ምክንያቱ እቲ ኣብ ቤተ ክርስቲያንና ዘሎ መፍትሒ ክሳዕ ዘይተረኽበ፣ እቲ ሕቶ ድማ ኩሉ ግዜ ሓድሽ ኮይኑ እዩ ድመጽእ። እቶም ኣብ ዓዲ ዝበልካዮም ፈሪሕና ቆልዑ ደቅና ከነዕቢ ኢሎም ኢልካዮም። መጀመርያ ደቅና ደቂ መን እዮም? ኣብ መዝሙር ዳዊት መዝሙር 127 ቁጽሪ 3 እንታይ እዩ ዝብል? እንሆ ውሉድሲ ህያብ እግዚኣብሔር እዩ ይብል። ሕጂ እቶም ውሉድና ኢልና እንሽገረሎም፣ እንሓስበሎም ዝያዳ መን ይሽገረሎም? እግዚኣብሔር ይሓስበሎም፣ እግዚኣብሔር እውን ይሽገረሎም። እንተ ደኣ ውሉድ ህያብ እግዚኣብሔር ኮይኑ፣ ካብቲ ህያብ መን ይዓቢ? እቲ ወሃቢ ይዓቢ። ወሃቢ ተዘየልዩ እኮ ህያብ የለን። እሞ እዚ ፍርሒ ጥራሕ ደይኮነሲ፣ እቲ ፍርሒ ናብ ምንታይ ዘውደቐ እዩ? መገድኻ ዘስሓተ፣ ካብቲ ክትኮነ ዝግባኣካ እውን ዝኣለየ እዩ። እቲ ቀኖና እሞ ሓቂ ዘለኩ ኣይበሉን፣ ደቅና ከነዕቢ ፈሪሕና። ሃዋርያ ጳውሎስ ድማ ኢሉ፣ ኣምላኽሲ መንፈስ ትብዓት እምበር መንፈስ ፍርሓት ኣይሃበናን። ምናልባት ለንቅነ ቅድሚ ሳልስቲ ኢንተርቪው ክንገብር ከለናሲ ሓንቲ ቃል ጠቒሰ ነረ። ሲራክ ምዕራፍ 2 ቁፅሪ 1ስ እንታይ ይብል? ንኣምላክ ከተገልግል እንተ ደኣ ወሲንካሲ ርእስኻ ንፈተና እንታይ ግበር? ኣዳሉ ኢሉ። ንኣምላክ ከተገልግል እንተወሲንካሲ ርእስኻ ንፈተና ኣዳሉ። ኣብ ራእይ ዮሃንስ ምዕራፍ 2 ቁፅሪ 10 እውን እንታይ እዩ ዝብል? ክሳዕ ሞት እሙን ኩን። ሕጂ እዚ ፈሪሕና ዝበሉ ፈሪሖም። ካብ ምንታይ ፈሪሖም? ከምቲ ኣብ ወንጌል ማቴዎስ ምዕራፍ 10 እንታይ ኢሉ? ነቲ ንስጋ ቀቲሉ ንነፍሲ ድማ ናብ ገሃነም ዝድርቢ ፍርሕዎ እምበር፣ ነቶም ንስጋ ዝቐትሉ ንነፍሲ ግና ምቕታላ ዘይከኣሎም ኣይትፍርሕዎም ኢሉ ክርስቶስ። እዚ ግን፣ እዚ ሕቶ ዘምጻኻዮ ግን እቲ መልሲ ብኣንጻሩ እዩ ማለት እዩ። ክርስቶስ ንምንታይ ኣይትፍርሕዎም እዩ ዝብል ዘሎ? ነቶም ንስጋ ዝቐትሉ ጥራሕ ኣይትፍርሕዎም፣ ነቲ ንስጋ ቀቲሉ ንነፍሲ ግና ናብ ገሃነም ዝድርቢ ደኣ ፍርሕዎ። ሕጂ ኣብ ቤተ ክርስቲያንና ግን መን እዩ ዝፍራሕ ዘሎ? እቲ ንስጋ ዝቐትል። እቶም ሎሚ ዘየለዉ ጽባሕ ግን ናብ መቃብር ዝወርዱ፣ እቶም ትማሊ ዘይነበሩ ሎሚ ዘለዉ ጽባሕ ግና ዘይህልዉ እሳቶም እዮም ዝፍርሑ ዘለዉ። እዚ ኮምፕሊትሊ እንታይ እንድሕር ኢልና ክሕደት እዩ። ነቲ ዝመሓልካሉ ቃልሲ እንታይ ትገብሮ ኣለኻ ማለት እዩ? ካብ ክርስቶስ መን ትመርጽ ኣለኻ? ወይ ንመን ትፈርሕ ኣለኻ? ነቶም ግዝያውያን ትፈርሕ ኣለኻ ማለት እዩ። ደቅኻ ድማ ኣቦና መሊሶማ እዮም። እቲ ንደቁ፣ ንሰበይቱ፣ ነብኡ፣ ነዲኡ፣ ንሓዉ፣ ንሓፍቱ፣ ንግርህኡ ካባይ ኣብሊጹ ዝርእሲ ንዓይ እንታይ ኣይበቅዕን እዩ። እቲ ደድሕረይ መስቀሉ ኣልዒሉ ዝስዕብሲ እንታይ ይግበር እዩ? ነፍሱ ይቕበጽ። ነፍሱ ይቕበጽ። እሞ እቲ መልሲ እዚ እዩ፣ ስለ ፍርሒ እዩ። እዞም ኣብዚ ዘለዉ ኣብ ስደት ድማ ዝኸፍአ ዳብል ማለት እዩ። ደቅና ከይብሉ ደቆም ሓቒፎም፣ ስራሕ ከይስእኑ ሰሪሖም ክነብሩ ዝኽእሉ፣ ናይዞም ኣብ ደገ ዘለዉ እሞ መልሲ እውን የብሉን። እሞ እንተ ደኣ እቲ ፍርሒ ካብ ሓቂ ዘውፃእካ እንድሕር ኮይኑሲ ኣብ ክሕደት ኣለኻ ማለት እኮ እዩ። ንሓቂ ዘይኮነ ከም ሓቂ ለቢስካዮ፣ ንጌጋ ዝኾነ ድማ ከም ቅኑዕ ለቢስካዮ እንድሕር ትኸይድ ኮንካሲ ኣብ ምንታይ ኢኻ ዘለኻ? ኣብ ክሕደት ኢኻ ዘለኻ። እሞ ዋላ እዞም ኣብዚ ዘለዉ እውን በብግሊ ክንረኽቦም ከለና ልክዕ እንታይ እዮም ዝብሉኻ? ከምታ ሓደ ክልተ ተደይ ኮይኖም ከምታ ኣብ ዓዲ ዝበልካያ፣ ፈሪሕና ህዝቢ ከይብተን ኢልና ኢና እምበር እቲ ሓቅስ እኮ ምሳኻትኩም እዩ ዘሎ። እዋ ብሓሶት ከነጽድቆ እተዋህበና ክህነት ኣሎ ድዩ? ክርስቶስ ስለ ሓቂ ዶ ኣይኮነን መይቱ? ናይ ክርስቶስ ዝፈሰሰ ደም ናይ ሓሶት ደም ድዩ? ሓቀኛ ደም ዶ ኣይኮነን? ሓቀኛ ስጋ ዶ ኣይኮነን ተቆሪሱ? እሞ እዚ በለጽ እዩ። ነብሲ ጥፊእኻ ንስጋ ምንባር እዩ። ዋላ ካልእ ነገር ዋላ ሓደ ዘለዎ የብሉን። እሞ እቲ መልሲ ውሉድ ናይ እግዚኣብሔር እዮም። እቲ ክህነት ድማ፣ እቲ ሓላፍነት፣ እቲ እምነት ድማ ግደፍ ንዓና ዝመሓልና መዓርግ ንዘለናስ ዋላ ንዓኻትኩም ንታራ ምእመን እውን ኣብ ክርስቶስ ኮምፕሮማይዝ የለን። ዝመፀ ይምፃእ ምስ ክርስቶስ ተሰሪዑ በዓል ቤት ንበዓልቲ ቤቱ፣ በዓልቲ ቤት ንበዓል ቤታ፣ ውሉድ ንወላዲኡ እውን ምረፅ እንተ ደኣ ዝብል ተመፂኡ ንክርስቶስ ኢኻ ትመርፅ። ክሳዕ ሞት እውን እሙን ክትከውን። እዞም ኩሎም ሰማዕታት ንብሎም እዚ ሕጂ ከምዚ ዘሎ እኳ ይጋጢምዎም። ወይ ክርስቶስ ወይ ቤተ ክርስቲያን ግደፉ ወይ ድማ ክትመቱ ኢኹም፣ ወይ ንዓና ምሰሉ እኮ እዩ። ንዓኹም ኣይንመስልን። ንመን ደኣ ንመስል? ነቲ ዝመተልና ክርስቶስ ደኣ ንመስል። ሃዋርያ ጳውሎስ እንታይ ኢሉ ኣብ ቆሮንጦስ ምዕራፍ 11 ቁፅሪ 1? ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም ድማ ንዓይ ምሰሉ። መሲሉ ዶ ሃዋርያ ጴጥሮስ ንክርስቶስ? ብህይወቱ ከሎ እዩ፣ ኣብዚ ምድሪ ከሎ ማለተይ ከይተሰውአ ከሎ እዩ ተዛሪብዎ፣ ሰቢኽዎ። ግን ነቲ ዝበሎ እንታይ ገርዎ? ፈጺምዎ። ኣብ ሮማ ኣደባባይ ብሴፍ እዩ ክሳዱ ተቖሪጹ። እሞ እቲ መልሲ እንታይ እንተ ደኣ ኢልናሲ፣ ውሉደይ ይኹን ሓደ ይኹን ሓደ ይኹንሲ ምኽኒት ኣይኮነን፣ ፍርሓት እዩ። እቲ ፍርሓት ድማ ኣብ ክንዲ ንኣምላኽ ንግዜያውያን ምፍራሕ እዩ። እቲ ዝመሓልካሉ ካልእ፣ እቲ ትነብሮ ዘለኻ ካልእ እንተዘይኮይኑ ኣውቶማቲካሊ እንታይ ክሕደት እዩ እውን። ምክንያቱ ቤተ ክርስቲያን ሲ ክሒዶማ እዮም ዘለዉ። ስለምንታይ? ብዘይኮነ ኣብ ዘይኮነ ኮይኖም የገልግሉ ዘለዉ፣ ብዘይኮነ መገዲ እውን ይኸዱ ዘለዉ። መገዲ ቤተ ክርስቲያን፣ መገዲ ኣምላኽ እንታይ እያ? ሓንቲ እያ። እሳ ድማ እንታይ እያ? መገዲ ሓቂ እያ። ጸባብ እያ ድማ፣ ፈተነ ድማ ኣለዋ። ቀኒየለይ፣ መሊስናዮ ክንከውን ተስፋ ንገብር። ኣግፋሕ ኣቢልናዮ እውን፣ ምክንያቱ ግዚኡን ኣብ ስምዒት ዘእቱ ሕቶ ስለ ዝኾነ ናይ ብሓቂ ግዚኡ ብሕልፊ ኣብ ቤተ ክርስቲያንና እውን ክሳዕ ምሕረት ንረክብሲ እንዳተሓተ ክነብር ዘለዎ ሕቶ እዩ እሞ፣ ተንኪው ዘኣማኑኤል። ኩልኹም ኣቦታት ኣዴታት እውን የቐንየልና። ናብ ኣቦይ መርጌታ ገድፋ እዛ መድረኽ። ቃለ ህይወት ተስማዓልና። ሕራይ፣ ቃለ ህይወት የስማዓልና። ህይወት የስማዓልና ኣቦና። ደቅና ኸ ዝብል ሓፈሻዊ ሕቶ፣ ከይንጽሊ ቆልዑ ነዕቢ ኣለና፣ ከይንቆርብ ቆልዑ ከይነዕቢ ኣለና፣ ከይንንሳሕ ቆልዑ ከነዕቢ ኣለና። ብቐንዱ ኸዓ እቲ ተላዒሉ ዝጸንሐ ኣርእስቲ ኣቦና ኣስፊሖም መሊሶማ እዮም። ሓንቲ ጥቕሲ ከንብብ እየ። ኣምላኽ ድማ ድምፂ እቲ ቆልዓ ሰምዐ። ቃል እግዚኣብሔር እዩ። ኣብ ዘፍጥረት 21:17 እየ ዘንብብ ዘለኹ። ኣምላኽ ድማ ድምፂ እቲ ቆልዓ ሰምዐ እዩ። እታ ክትሕብሕብ፣ ከተጥቡ፣ ማይ ከትስቲ ዝግባእ ኣደ፣ ኣቦታት እንታይ እዮም ዝብሉ? ኣደ እንተሰኣነት ከውሒ ይብሉ። ኣብቲ ምድረ በዳ ኮለል ኢላ ኣብ ኢዳ ዝነበረ መግብን ማይን ተወዲኡ፣ ዋላ ሓንቲ ክትገብረሉ ኣብ ዘይትኽእለሉ ግዜ ይሙት ደርበየቶ፣ ሓደገቶ እዩ ዝብል ማለት እዩ። ኣምላኽ ድማ ድምፂ እቲ ቆልዓ ሰምዐ እዩ። ካብ 14 ከንብባ እየ። ንጽባሒቱ ኸዓ ኣብርሃም ኣንጊሁ ተንሲኡ እንጌራን ሓርብን ማይን ወሲዱ ንኣጋር ሃባ፣ ኣብ መንኩባ ድማ ኣሰከማ። እቲ ቆልዓ ሂቡ እውን ሰደዳ። ንሳ ኸዓ ከይዳ ኣብ በረኻ ብዔርሸባዕ ኮለል ትብል ነበረት እዩ። ካብ ኣምላኽ ምጻእ ከቢድ እዩ ሳዕቤን። ኣብቲ ምድረ በዳ እንታይ ትገብር ነይራ? ኣብ ብዔርሸባዕ፣ ብዔርሸባዕ ማለት ቦታ ጽጋብ ማለት እዩ። ኮለል ትብል ነበረት እዩ። እቲ ማይ ካብ ሓርቢ ምስ ተወድአ ኸዓ እቲ ቆልዓ ኣብ ትሕቲ ሓንቲ ኦም ይውደቕ ሓደገቶ እዩ። ዋላ ሓንቲ ክትገብር ኣይትኽእልን እያ። እሱ ስለ ዝኾነ እዮም ኣቦታትና ኸዓ ኣደ እንተሰኣነት ከውሒ ኢሎም። ካብዚ ከምኡ የድሕነና። ሞት እቲ ቆልዓ ከይርኢ ኢላ ድማ ከደት እሞ ምውርዋር ቀስቲ ዝኣክል ርሒቓ ኣብ መንጽሩ ተቐመጠት። ኣብ መንጽሩ ተቐሚጣ ድማ ዓው ኢላ በኸየት እዩ። ይትረፍ ዶ ሕፃን ኣብዚ ምድረ በዳ ክንደይ ሰባት ብጽምእን ብጥምየትን ከም ዝሞቱ ናይ ሕጂ ታሪኽ እዩ ማለት እዩ። ኣምላኽ ከኣ ድምጺ እቲ ቈልዓ ሰምዐ፣ መልኣኽ ኣምላኽ ድማ ንኣጋር ካብ ሰማይ ጸዊዑ፣ ኣጋር እንታይ ኮንኪ ኢኺ? ኣምላኽ ድምጺ እቲ ቈልዓ ኣብታ ዘለዋ ሰሚዕዎ እዩ እሞ፣ ኣይትፍርሂ፣ ነቲ ቈልዓ ዓብዪ ህዝቢ ክገብሮ እየ እሞ፣ ተንስኢ፣ ኣልዒልኪ ብኢድኪ ደግፍዮ በላ እዩ። ኣምላኽ ድማ ዓይና ከፈተላ፣ እናሃ ማይ ረኣየት፣ ከይዳ ኸኣ ሓርባ መሊኣ ነቲ ቈልዓ ኣስተየቶ እዩ። ስለዚ ነቲ ካብ ኣምላኽ ዝፈልየና ምኽንያት ክንሪኦ፣ ከምቲ ንኣጋር ኣዒንቲ ልቦና ዝኸፈተላ እሞ ምድረ በዳ ወሓዚ ማይ ዝረኸበት፣ ሎሚ ኣዒንቲ ልቦናና ይኽፈተልና። እቲ መልሲ ኣቦና መሊሶም እዮም። ካልእ ሕቶ እንተሎ ቁሩብ ደቓይቕ ኣለዋና ናብ ጉባኤ። ኣቦና ኣይተመለሰትን እኮ እታ ናተይ ሕቶ፣ እታ ካልኣይቲ፣ እታ ቀዳመይቲ ሕቶ ዝሓተትኩኹም። ኦኬ። ስለምንታይ እዩ ኣይፈልጥን ኢልዎም ድያ እታ ሕቶ? እወኒ፣ ምኽንያቱ ስኒ እቶም ስድራ ስለ ዝፈርሑ እዩ ክርስቶስ ምዃኑ፣ ወዲ ኣምላኽ ምዃኑ ዘይመስከሩ። እዚ ግን እቲ ውላድ ከዓ ኣነስ ሓጥእ ምዃኑ ኣይፈልጥን እየ ኢሉ፣ እንደገና ኸዓ እዛ ሓንቲ ነገር እዚኣ እየ ዝፈልጥ ኢሉ። ግን ኣብዚኣ ናቱ ምስክርነት ግን ክርስቶስ ወዲ ኣምላኽ ምዃኑ ግን ኣይመስከረን። እግዚኣብሔር ይመስገን። ሕጂ ብደረጃ ከመይ ገሩ እዩ እንዳምፀ ዕብይዎም? ምኽንያቱ ምስቶም ዘይኣመንቲ ብምስትውዓል ተመላለሱ። ነፍሲ ወከፍ ከም ዝግባእ ክትምልሱ ክትክእሉ ከዓኒ ዘረባኹም ጸጋ ዝመልአ ብጨው ከዓ ዝተቃመመ ይኹን ዝብል ጥቕሲ ርኢና ነርና ማለት እዩ። ስለዚ መጀመርያ ኣበይ ኣሎ እቲ ዘሕወየካ ምስ በልዎ እንታይ ኢልዎም? ኣይፈልጥን እየ ኢልዎም። እቲ ዘሕወየካ ኣበይ ኣሎ? መን የሕዊካ? ኢየሱስ ክርስቶስ እቲ ናዝራዊ ኢልዎም እዩ። ከምዚ ዓይነይ ለኽዩ የሕዊኒ፣ ዓይነይ ለኽዩ ኣብ ሰሊሆም ኬድካ ተሓጸብ ኢልኒ፣ ተሓጺበ ሓዊኹ። ኣበይ ኣሎ እቲ ዘሕወየካ ኢሎሞ? ኣይፈልጥን ኢልዎም። ስለምንታይ ኣይፈልጥን ኢልዎም? ኣብ ግዚኡ ርኢናዮ ነርና ማለት እዩ። እንታይ እዩ ሰብ ናብ ሓጢኣት ክኸይድ ከሎ ክትገንሖ፣ ክትመኽሮ፣ ክትቃወሞ እምበር ናብ ሓጢኣት ክኸይድ ከሎ፣ ሓጢኣት ክሰርሕ ከሎ ከተሰንዮ፣ ክንድግፎ ከም ዘይብልና ኢና ተማሂርና ማለት እዩ። ስለዚ እንታይ እዮም ዝብልዎ ዘለዉ? ንሕና ሓጥእ ምዃኑ ሰብ ዝንፈልጥ ኢና እሞ ንኣምላኽ ክብሪ ሃብ፣ ሓጥእ በል ምሳና ኢሎሞ። ሕጂ እንታይ ኢልዎም? ዕውር ከም ዝነበርኩ ርኢ ከም ዘለኹ። ስለዚ እንታይ እዩ ዝብሎም ዘሎ? ሓጢኣተኛ ሰብ ዕውር ሰብ ከንቁሕ ኣይክእልን እዩ። ስለዚ እዚ ትብልዎ ዘለኹም ክኸውን ኣይክእልን እዩ። ነቲ ዘምፅዎ ጭብጢ ኢሎም ዘምፅዎ ብጭብጢ እዩ ዘፍርሶ ዘሎ ማለት እዩ። ስለዚ ንሕና ሓጥእ እዩ እንዳበልዎ ከሎ ወዲ እግዚኣብሔር እዩ ክብሎም ኣይሓኽሉ ኣይለዓቱ ይብሉ ኣቦታትና ማለት እዩ። ስለዚ ከዓ እቲ ፍሉይ ጥበብ ኣብ ዳሕራይ ከምፆ እዩ። ኣምላኽ ንሓጥኣን ከም ዘይሰምዖም፣ ኣምላኽ ነቲ ፍቓዱ ዝገብር ከም ዝሰምዖ፣ እዚ ከዓ ካብ ኣምላኽ ከም ዝኾነ፣ ካብ ኣምላኽ እንተዘይከውን ነይሩ እዚ ተኣምራት እዚ ዓይነይ ብርሃን ክህበና ኣይምኽኣለን እናበለ ብደረጃ ግን ሓንቲ ብሓንቲ በተን ዝመፅወን መልሲ እናመለሰ ኣፎም የትሕዞም ነይሩ ማለት እዩ። ስለዚ ንሕና ሓጥእ እዩ፣ ሓጥእ ምዃኑ ንፈልጥ ኢና ክብልዎ ከለዉ፣ ኖ፣ እሱ ክርስቶስ ወዲ ኣምላኽ እዩ እንተ ደኣ ኢልዎም፣ ነቲ ዘምፅዎ ዘለዉ ጭብጢ ኣየፍርሶን ኣሎ። ነቲ ዘምፅዎ ጭብጢ ቅድም ከፍርሶ ኣለዎ። ስለዚ ከዓ እቲ ፍሉይ ጥበብ፣ ፍሉይ ምስትውዓል ተዋሂብዎ ንብሎ ዘለና፣ ሓጥእ እዩ እሞ ምሳና ሓጥእ በል፣ ሓጢኣተኛ በል ምስ በልዎ፣ ሓንቲ ነገር እፈልጥ ኢልዎ። ሓጢኣተኛ ምዃኑ ኣይፈልጥን እየ ኢልዎ። ኣነ ዝፈልጦ ግን እንታይ እዩ? ዕውር ከም ዝነበርኩ ሕጂ ከዓ ርኢ ከም ዘለኹ። ዳሕራይ ኣስዒቡ ደቀ መዛሙርቲ ክትኮኑ ዶ ትደልዩ ኣለኹም? ስለዚ እንድሕር ደቀ መዛሙርቲ ኾንኩም ዝጠፍኣኩም ነገር ክመልሰልኩም፣ ዝጸልመተኩም ነገር ከብርሃልኩም እዩ እናበለ እንታይ ይገብሮም ኣሎ? የምጽኦ ኣሎ። እቲ ዝወሃብ ምስክር ግን ኣብ መወዳእታ መስኪርዎ እዩ። ከምቲ ዝግባእ ገይሩ መስኪርዎ እዩ ማለት እዩ። ደረጃ ብደረጃ ገይሩ ግን መሊስዎ ማለት እዩ። ተመሊሳ ክትከውን ተስፋ ገብር ዘኣማኑኤል። ቃለ ህይወት የስምዓልና ኣቦና። ኣሜን፣ ኣሜን። ንኩላህና ቃለ ህይወት የስምዓልና። ስለቲ ተሳትፎኹም ከዓ ሴተ ጻድቃን ዓስበ ትሑታን ይኽፈልኩም። ኣሜን። ሕራይ፣ ካልእ ዘለና ኣብዚ ምዕራፍ 9 ይኹን ቅድሚኡ ካብ ዝነበረ ሕቶ፣ ርእይቶ፣ ተወሳኺ ሓሳባት ንጉባኤ ኣዝዩ ይጠቅም እዩ ንብሎ። ኣቦና ሙሉጌታ፣ ናብታ ድሕሪት ደኣ ከይመልሰኩም ኦልሬዲ ተመሊሳ እያ እምበረይ። እዛ ሕጂ ክገልፅዋ ዝፀንሑ ኣቦና ቀሺ ወልደትንሳኤ ሲ፣ እዚ እቲ ኣብ ዓድና እወ ኦፍ ኮርስ ብፍርሕን ብራዕድን ስለ ዝኾነ ከምኡ ኢሎም የመኽንዩ ማለት እዩ። ዋላ እውን ናብዚ መፂኦም እውን ዝምስክሩ ኣቦታት ነይሮም እዮም። ኣብቲ ዋዕላ ዝነበሩ ኢዶም ዘእተዉ፣ ንሕና እውን ካብዚ ነገር እዚ ኢድና ሕፁብ ከም ዘይኮነ፣ ንሕና እውን ፈሪምናሉ ኢና ዝበሉ ኣነ ብኣካል ኣቦ ሰሚዐዮም ነይረ። ሕጂ እኳ ብሂወት የለውን ማለት እዩ። ኣብዚ ናብ ቤተሰቦም ክዛወሩ ይመፁ ይኸዱ ነይሮም። ሕጂ ግን ሞይቶም እዮም ማለት እዩ። ሕጂ ሕራይ ብፍርሒ ክንወሓጥ ከም ዘይብልና፣ ነቲ ሓቂ ሓቂ፣ ነቲ ሓሶት ከዓ ሓሶት ኢልካ፣ እቲ ዝመፀካ ሽግር ከዓ ዕጡቕ ኮንካ ንምፅናሕ እዩ እቲ ዓላማ ክኸውን ዘለዎ ማለት እዩ። ግን ዋላ ኣብዚ ስደት ከማን ሕጂ ሲ ገሊፆማ ነይሮም እዮም እኳ ኣቦና፣ ህዝቢ ከይብተነና ኢና እምበር እቲ ሓቂ እኳ ንፈልጦ ኣለና ዝበሃል መልሲ እዩ ዝምለስ ማለት እዩ። ከምቲ እቲ ሓቂ ብውሽጢ ቀቢርካስ ግን ከም ብብዝሒ ሰብ ዓይነት። ሕጂ ሓንቲ ነገር ኣላ ኣነ ዝኣምነላ፣ ብብዝሒ ሰብ ዘይኮነ እንታይ ደኣ፣ ክርስቶስ ሲ ነቶም 12 ሃዋርያት ኩሉ ገዲፍና ከይዱ ምስ በልዎስ፣ ምስ በልዎ ጎይታና ሲ እሱ ከዓ እስኹም ከ ክትከዱ ዶ ትደልዩ ኢኹም ኢልዎ፣ ምርጫ ይሂብዎም። በቃ ስለዚ ቤት ኣምላኽ ዋላ ብሓደ ሰብ ከማን ክትከውን ትኽእል እያ። ስለዚ ብብዝሒ ህዝብን ብዕብየትን ዘይኮነ እንታይ ደኣ እቲ ሓቂ ዝኾነ ጉዕዞ ህይወትካ ኣብ ምንታይ ኣሎ ደኣ እምበረይ፣ ዋላ ህዝቢ ሆጭ ኢሉ ዓብዪ ቤተክርስትያን ኮይኑ ዋላ ሓንቲ ከም ዘየሎ ማለት እዩ። ሕጂ ንህዝቢ ንምብዛሕ ዘይኮነ ሲ ነቲ ምእመናን ሲ ከመይ ጌርካ ናብ ድሕነት ተምፅእ ደኣ እምበር ከመይ ጌርካ ክንድዚ ዓይነት ቁፅሪ ቤተክርስትያን ኣለኒ ወይ ክንድዚ ዓይነት ሰባት እየ ዘገልግል እሞ ስለዚ ብምሉኦም ከይብተኑኒ ኢልካ ነቲ ሓቂ ምቕባር ግን ፅብቕቲ ከም ዘይኮነት ያው እዚ ኩሉ ክሰምዖም ስለ ዝኽእል፣ ንሓቂ ኩሉ ግዜ ክብገሱስ፣ ንሕና እውን ወትሪ ጸሎት ክንጽሊ እንዲ ዝግባኣና ንዓኣቶም ብሓቂ ክምስክሩ፣ ብሓቂ ከገልግሉ፣ ነቲ ምእመናን ሲ ብብዝሒ ህዝቢ ጥራይ ዘይኮነ፣ ዋላ ካብ 100,000 ሰብ ክልተ ሰብ እንድሕር ኣድሒንካ፣ ሓደ ሰብ እንድሕር ኣድሒንካ፣ ሓደ ክርስቶስ ንሓደ ኣዳም ደልዩ እዩ ዝመጸ። ስለዚ ብብዝሒ ሰብ ክንድነቕ ከም ዘይብልና፣ እዚ ካብቲ ትምህሩና እግዚኣብሔር ይመስገን ርድኢትና እንዳሰፍሐ ክኸይድ ክህሉ ከም ዘለዎ፣ ሓቂ ሲ ኩሉ ግዜ ኣብ የትም ሃሉ ሓቂ ሓቂ እያ። ኣብ ዝኾነ ዓይነት ኩነታት ዋላ ኣብ ትሕቲ ጉድጓድ ኣቲኻ እውን ዋላ ከም ዮናስ ኣብ ዓሳ ኮይኑ እውን ነቲ ሓቅነት ዝመስከረ፣ ናብ ኣምላኽ ዝጸለየ፣ በቲ ተላኢኽዎ ዘይገበሮ ግን ብይቕሬታ ከዓ ናብኡ ተማህሊሉ እንደገና ዓሳ እውን ቱፍ ኢሉ ከም ዘውፅኦ እግዚኣብሔር ከም ዘዳለወሉ። ስለዚ ኣብ ውሽጢ ጉድጓድ ከለኻ ከማን እቲ ሓቂ ሓቂ እያ፣ ብኣኣ ክትመውት ብኣኣ ክትሓልፍ ደኣ ኣለካ እምበር ብብዝሒ ሰብ ክኸውን ከም ዘይብሉ፣ እቲ ብዝሒ ሰብሲ ከስክረና ከም ዘይብሉ፣ እንታይ ደኣ ሰባት ከመይ ጌርና ናብ ኣምላኽ ንመልስ፣ ከመይ ጌርና እቲ ሓቂ ጎስጒስና፣ ብሓቂ ዝኸዱ ከዓ ፍርያት ነቶም ንሕና ንወልዶም ከማን ብሓቂ ተጓዒዞም ነቲ መሰረት ከገልግሉ ክበቕዑ ከለዉ እዩ እቲ ዝበለፀ ክብል እደሊ። እሞ ኦልሬዲ ተመሊሰ እያ፣ ግን ጀስት ላይክ ኣብ ሓንጎለይ ስለ ዝመፀኒ እያ እሞ ቃለ ህይወት የስማዓልና ኣቦና። ኣሜን። ቃለ ህይወት የስማዓልና መኣዛ ቅዱሳን። ኣትናቴዎስ መበል 25 ፓትርያርክ ካብ ወንጌላዊ ቅዱስ ማርቆስ እዩ። ካብቲ ዝነበሮ ናይ ኣገልግሎት ዘመን ዝበዝሕ ኣብ ስደት እዩ ሕሊፍዎ። ሓደ ነገር ኢሎሞ፣ ኣትናቴዎስ ዓለም ብምልእታ ኣንጻርካ እያ ዘላ ኢሎሞ ማለት እዩ። እንታይ ኢልዎም ሽዑ እሱ? ኣነ ኸዓ ኣንጻር ዓለም እየ ዘለኹ ኢሉ። ኣነ ኸዓ ኣንጻር ኩላ ዓለም እየ ዘለኹ ኢሉ። ሕጂ እንድሕር ኣብ ሓቂ ዘየሊኻ ዋላ ተኣኪቡ ኸናመን ኢኻ ከተብፅሖ። ግን ፍርሒ ጥራይ ዘይኮነ እቲ ንህዝቢ ዝብል ምኽንያት እዩ ዝመፅእ እምበር፣ እቲ ካብቲ ሓቂ ዘልግስ ብዙሕ ነገር እዩ። ዝተፈላለየ ምኽንያት ነቶም ሸውዓተ መራሕቲ ማሕበራት ኣብ ናይ ኤሽያ ማይኖር ኣብ ራእይ ዮሃንስ ካብ ምዕራፍ 2 ክሳብ ምዕራፍ 4 ተቐሚጦም ዘለዉ ነናቶም ካብቲ ሓቂ ፍቕሪ ዘውርዶም ዝነበረ ብዙሕ ነገር ይነግር ነይሩ ማለት እዩ። ኣብ ወንጌል ዮሃንስ ምዕራፍ 12 ንቕድሜና ኣሎ ክንሪኦ ኢና፣ 42 43። ምስ ናይዚ ግና ብዙሓት ካብ መኳንንቲ ብኡ ኣመኑ፣ ግናኸ ካብ ናይ ኣምላኽ ክብርስ ናይ ሰብ ክብሪ ኣብሪጾም ስለ ዝፈተው እዩ። ካብ ክብሪ ኣምላኽ ክብሪ ሰብ፣ ካብ ክብሪ ነፍሲ ክብሪ ስጋ፣ ካብ ሰማይ ክብሪ ናይ ምድሪ ክብሪ ስለ ዝፈተው ኢሉ። ከምዚ ዓይነት ፍቕሪ ከዓ፣ ፍቕሪ ንዓለምሲ ንኣምላኽ ምጽላእ ኢልዎ ኣሎ ማለት እዩ። ስለዚ እቲ ዝፈልዮም ዘሎ ካብ ናብ ኣምላኽ ክብሪ ሰብ ስለ ዝፈተው እዩ። ኣብሊጾም ክብሪ ሰብ መድሓኒ ምዃኑ ፈሊጦም ኣለዉ። እቲ ሓቂ በሪህሎም ኣሎ። ግን ካብ ናይ ኣምላኽ ክብርስ ናይ ሰብ ክብሪ ኣብሊጾም ስለ ዝፈተው። ስለዚ እቲ ውሳኔ ናበይ ከተኩር ከም ዘለና እዩ ዝነግረና። ንኣብነት ዮሴፍ በዓል ኣርማትያስ ኣብቲ ካቢነ እዩ ነይሩ፣ ኒቆዲሞሳዊ እዩ ነይሩ። ንመንግስቲ ኣምላኽ ደኣ ይጽበ ነበረ እምበር ኣብቲ ክፉእ ግብሮምን ምኽሮምሲ ሕብረት ኣይነበሮን ኢሉ ተገሊጹ ኣሎ። ስለዚ ካብቲ ክፉእ ክንፍለ፣ ብፍላይ ከዓ እቶም ቀዳሞት ኣቦታትና ኣሰሮም ምጥለል ብዛዕባ ሓቅን ዋጋ ሓቅን ክገልጹ ከለዉ ብዙሕ ብዙሕ ምሳሌታት ብዛዕባ ሓቂ፣ ሓቂ ግበር፣ ኣብ መገዲ ባቡር ደቅስ፣ ባቡር ከይትጭፍለቐካ ኢልካሲ ሓቂ ደርቢኻ ናብ ሓሶት ኣይትእቶ እዩ እቲ መልእኽቱ። በትሪ ሓቂ ትቐጥን እምበር ኣይትስበርን። እዚ ክብልዎ ከለዉ ብዙሕ ነገር ጥራይ ብሃይማኖት ጥራይ ዘይኮነ ዋላ ናይ ዓለም ሙዚቀኛታት እውን ንሰምዖም ኣለና። ዋጋ ይብሉን ሓሶት ተመቀረ፣ ሓቂ ሓይሽ ዋላ እንተመረረ ኢሎም ክዝምሩ ንሰምዖም ኣለና ማለት እዩ። ማለት እቲ ሙዚቃ ልዕለይ ትፈልጥዎ ኢኹም። እታ ሓንቲ ሓረግ ምዛ ርእስትና ግን ዋጋ ብሉን ሓሶት ተመቀረ፣ ሓቂ ሓይሽ ዋላ እንተመረረ ትብል ኣለዋ ማለት እዩ። ስለዚ ኣብ መወዳእታ ናይዛ ርእስትና ኣብ ምሳሌ 23:10-11 ንሓቂ ዓድጋ እሞ ኣይትሽጣ ኢሉ። ንሓቂ መጀመርያ ፍለጣ፣ ምስ ፈለጥካያ ከዓ ብፍርሒ ድዩ፣ ብጥቕሚ ስጋ ድዩ፣ ብሽመት ድዩ፣ ብሻራ ድዩ፣ ብወገን ድዩ፣ ብህልኽ ድዩ፣ ንሓቂ ዓድጋ እሞ ኣይትሽጣ። ሓቂ ክትፈልጥዋ ኢኹም፣ ሓቂ ከዓ ሓራ ከተውፅኣኩም እያ ኢልና ኣሎ። ሓቂ ሓራ እያ ተውፅእ እሞ ሓራ ምእንቲ ክንከውን ኢና ተፀዊዕና ኣብ ሓቂ ደው ክንብል። ኣብ ሓቂ ደው ምባልና ንዝመፅእ ዋጋ ከዓ ኩሉ ግዜ ጎይታ ነጊርና እዩ። ነብሱ ይቕበፅ፣ መስቀሉ ኣብ መስቀሉ ኣልዒሉ ከዓ ደድሕረ ይስዓብ ኢሉ። እዚ ከዓ ብዓቕሚ ሰብ ዝግበር ኣይኮነን፣ ብረድኤት መንፈስ ቅዱስ ድኹማት ምዃንና ሓይሊ ክህበና፣ ሓጥኣት ምዃንና ከንጽሃና፣ ዘይንፈልጥ ምዃንና ከለብመና፣ ኣብ ቅድሚኡ እንተተንበርኪኽና፣ ኣብ ቅድሚኡ እንተነቢዕና፣ ብሓቂ እንተቐሪብናዮ፣ ኣምላኽ ንስኻ ከምዚ እንዲኺ፣ ንስኺ ከምዚ እንዲኺ ከይበለ ብልግሲ ዝህብ ኣምላኽ እሞ፣ ኣብ ድኻምና ከበርትዓና፣ ሓጢኣትና ክሓድገልና፣ ኣብ ፍርሕና ከበርትዓና፣ ነቲ ሰማያዊ ምርጫ ሓቂ ክንመርጽ፣ ኣብ ሓቂ ክንነብር እግዚኣብሔር ዘስተውዕሎ ኣእምሮ ይሃበና። ግዜና ይኣክል ኣሎ። ኣቦና ቃለ ምዕዳን ገይሮም ብጸሎት ክዓጽውልና፣ ጉባኤ ናብ ኣቦና፣ ናብ ኣበይ ቀሺ ወልደ ትንሳኤ የሰጋግር ኣለኹ። ሕራይ፣ እግዚኣብሔር ኣምላኽና ዝተመስገነ ይኹን። ኣቦና ኣቤ መርጌታ ቃለ ህይወት ኣስምዓልና። ኩልኹም ተሳተፍኩም ድማ እግዚኣብሔር ዘመን ኣገልግሎትኩም ይባረኽ። ኣብታ ወንጌል ዮሃንስ ክንመሃራ ዝጸናሕና ካብ ቁጽሪ 39 ክሳብ 41 ሲ እቶም ዘይርእዩ ክርእዩ፣ እቶም ዕዉራት ድማ ክርእዩ እየ ዝመጻኹ ምስ በሎም ክርስቶስ፣ እቶም ፈሪሳውያን እንታይ እዮም ኢሎሞ? ንሕና ኸ ዕዉራት ማለትካ ድዩ ምስ በልዎ እንታይ ኢልዎም? ዕዉራት እንተትኾኑሲ ሓጢኣት ኣይምኾነኩምን ነይሩ። ሕጂ ግና ንርኢ ኣለና ትብሉ ኣለኹም። ሓጢኣትኩም ከኣ ጸኒዑ ክነብር እዩ ኢልዎም። ሃዋርያ ጳውሎስ ናብ ዕብራውያን መልእኽቱ ምዕራፍ 10 ቁጽሪ 26ን 27ን። ስለዚ ኸዓ ፍልጠት ሓቂ ምስ ረኸብና ፈቲና ሓጢኣት እንተገበርና ዘሰክሕ ምጽባይን ፍርድን ነቶም ተጻረርቲ እትበልዕ ቅንኢ ሓውን ክኸውን እዩ እምበር ደጊምሲ ስለ ሓጢኣትና ዝስዋእ መስዋእቲ የልቦን ኢሉ። ዘፍርሕ ቃል እዩ። ስለዚ ኸዓ ፍልጠት ሓቂ ምስ ረኸብና ፈቲና ሓጢኣት እንተገበርና፣ ዋላ ነዚ ክሕተት ዝጸንሐ ከዛርበና ዝጸንሐ ሕቶ እውን ዝምልስ እዩ ማለት እዩ። ስለዚ ኸዓ ሓቂ ምስ ረኸብና ፈቲና ሓጢኣት እንተገበርና፣ ኣብ ሓቂ ነርካ ናብ ሓሶት፣ ኣብ ጽድቂ ነርካ ናብ ሓጢኣት፣ ኣብ ሰናይ ነርካ ናብ እከይ፣ እቲ ዝኸፍአ እዩ። ካብ እከይ ናብ ሰናይ ምስግጋር ኣሎ። ካብ ሓጢኣት ናብ ጽድቂ ምስግጋር ኣሎ። ካብ ሓሶት እውን ናብ ሓቂ ምስግጋር ኣሎ። እዚ እንታይ እዩ ሕጂ? ዕብየት እዩ፣ ምትሳእ እዩ፣ ወይ ድማ ምምላስ እዩ። ካብ ሓቂ ናብ ሓሶት፣ ካብ ሓጢኣት ናብ ጽድቂ፣ ካብ ሰናይ ናብ እከይ እንተኾይኑ ግን እንታይ እዩ? ምውዳቕ እዩ፣ ሞት እዩ። እሞ እቲ ክሕተት ዘምሰየ፣ እቲ ኣቦና ክምልስዎ ዘምሰዩ፣ እቲ ሕቶ ንኻልኦት ኣይኮነን፣ ንመን እዩ? ንዓና እዩ። ንሕና እውን ኣታ ደው ኢልካ ዘለኻ ከይትወድቕስ እንታይ ግበር? ተጠንቀቕ። ክርስትያን ኩሉ ግዜ ብተጠንቀቕ እዩ ዝነብር። ንሕና እውን ከምቲ ዘለናዮ ሎሚ ጽባሕ ምእንቲ ክንህሉ፣ ከምቲ ዝወዓልናዮ ምእንቲ ክንሓድር፣ ነንነብስና እውን ኣብቲ ሓቂ ክንጸንዕ እንታይ ክንገብር ግባኣና? ክንጽሊ ግባኣና። ኣብነት ክኾኑ ዝግብኦም ፈሪሖም ካብ ፍልጠት ሓቂ ክወፁ ከለዉ፣ ኣብነት ክኾኑ ዝግብኦም ካብቲ መገዲ ኣግሊሶም ክትርኢ ከለኻ ብጣዕሚ ዘሰክፍ እዩ እሞ፣ ስለዚ ኸዓ ፍልጠት ሓቂ ምስ ረኸብና ፈቲና ሓጢኣት እንተገበርና፣ ዘሰክሕ ምጽባይ ፍርድን ነቶም ተጻረርቲ እትበልዕ ቅንኢ ሓውን ክኸውን እዩ እምበር፣ ደጊምሲ ስለ ሓጢኣት ዝስዋእ መስዋእቲ የልቦን። ስለ ሓጢኣት ዝስዋእ መስዋእቲ ቀዳሞት ንበዩ ነይሮም። ንዓና ግና እንታይ ኮይኑ እዩ? ረኺብናዮ፣ ተሰዊእልና እዩ። መን? ክርስቶስ እዩ። ቤተ ክርስቲያን ድማ ንመን እያ ተምልኽ? ንክርስቶስ። እሞ እንታይ ዓይነት መስዋእቲ ኢና ክንስውእ ደኣ ኣብ ቤተ ክርስቲያን ኮይንና? እቲ መስዋእቲ እተሰውአ መን እዩ? ክርስቶስ ባዕሉ መስዋእቲ ሓቂ እዩ። እሞ ንመስዋእቲ ሓቂ ኸ ኣበይ ኮይንና ኢና እንስውኦ? ኣብ መገዲ ሓቂ ኮይንና፣ ኣብ ሓቂ ኮይንና። እሞ ካብ ከምዚ የድሕነና። ስለዚ ኸዓ ፍልጠት ሓቂ ምስ ረኸብና ፈቲና ሓጢኣት እንተገበርና፣ ደቂ ጽድቂ ኮይንና ካብ ደቂ ሓጢኣት፣ ደቂ ሓቂ ኮይንና ካብ ደቂ ሓሶት፣ ደቂ ሰናይ ኮይንና ካብ ደቂ እከይ ንድሕሪት ካብ ምምላስ የድሕነና። ስለ ኩሉ ድማ መጀመርያ ነብስና ንጸሊ። መብራህቲ ካልእ ክንርኢ መብራህትና ከይትጠፍኣና። ምኽንያቱ ኣብ መወዳእታ ኣምላኽ ብጅምላ ኣይፈርደናን እዩ። ናይ ዓለምና ነገር ሓደ ሓደ ግዜ እንታይ ኣሎ? ምስ ሰብካ ጸበባ ዳርጋ ገዓት። ደይ በዓል ክስቶ እዮም ገሮም፣ ምስ ሰብካ እንዳኣሉ ኪድ ድበሃል ኣሎ። ካብዚኣ ምስ ሓለፍና ግን ክርስቶስ ምስ መን ነርካ የለን። በብውልቅና ኢና እንፍረድ። ሕጂ ድማ ነናይ ውልቅና መብራህቲ ከይጠፍኣና ሓሊና፣ ስለ ህዝብና፣ ስለ ሃገርና፣ ስለ ቤተ ክርስቲያንና፣ ስለ ነብስና እናጸለና ክንነብር እግዚኣብሔር ባዕሉ ይርዳኣና። ነቲ ሓቂ ፈሊጥና ተመሊስና ናብ ሓጢኣት ናብ ሓሶት ወይ ናብ ዘይኮነ ምውዳቕ ወይ ድማ ምምላስ ድማ እግዚኣብሔር ይሓልወና። ብጸሎት ክንዓጹ ኩልና ሓፍ ንበል። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ሰላምን እዚ ሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኦ ንኩሉ እትሕዝ ጎይታ እግዚኣብሔር ንልምነካን ማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና፣ ጸጋኻ እውን ኣፍሰልና። ጀካኻ ንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዛ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣንን ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣዛብካ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጉራውትናን ብኩሉ ሰላም ሓልዎም። ብህድኦን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለዓለም ዓለም ኣሜን። ቅዱስ እግዚኣብሔር ኣምላኽና፣ ስለዛ መዓልቲ እዚኣን ስለዛ ሰዓት እዚኣን ነመስግነካ። ነታ ዝሃብካና ሰዓትን መዓልትን ድማ ንጸሎት ምሳኻ ክንዛረብ ክንነቕሓላ ሓይሊ ስለ ዝሃብካና ተመስገን። ድሕሪ ጸሎት፣ ድሕሪ ንሕና ምዝራብና ድማ ንስኻ ብቓልካ ክትዛረበና፣ ክትምህረና፣ ክንመሃር፣ ክንሰምዕ ስለ ዘብቃዕኻና ክብርን ምስጋናን ንዓኻ ይኹን። ካብ ሰማዕቲ ጥራሕ ምዃን ሓልወና። ምስማዕ ጥራሕ ድሕነት ኣይከውንን እዩ። ዝሰማዕናዮ ክንነብረሉ፣ ዝሰማዕናዮ ሓቂ ክንፈልጠሉ፣ ዝሰማዕናዮ መገድኻ ክንሕዘሉ፣ ዝሰማዕናዮ ክሳዕ ሞት እሙናት ክንኮነሉ፣ ዝሰማዕናዮ ድማ ደድሕሬኻ እንስዕበሉ ክኸውን ንስኻ ሓግዘና። ናይ እግዚኣብሔር ናይ ጎይታ መጸዋዕታ ሰዓበኒ እያ። እሱ ክመርሕ፣ ንሕና ድማ ክንስዕብ፣ እሱ ክቕድም፣ ንሕና ድማ ደድሕሪኡ ክንክተል እዩ መጸዋዕታና እሞ፣ ኣብቲ ደድሕሪኡ ምስዓብ፣ ኣብቲ ንዕኡ ምኽታል ድማ ፈተነ ኣሎ፣ ጽበት ኣሎ፣ ዓቐብ ኣሎ፣ ቁልቁል ኣሎ፣ ክብደት ኣሎ፣ ኩሉ ዋጋ ኣሎ። ነዚ ኩሉ ዋጋ እናኸፈልና ምሳኻ ጀሚርና ምሳኻ ክንውድእ እስኻ ሓግዘና። ከምቲ ሃዋርያ ያዕቆብ፣ ሃዋርያ ጳውሎስ ይቕረታ፣ ንሰብ ገላትያ ኩሉ ግዜ እንዳተቐያየሩ ምስ ኣድከምዎ፣ ኣቱም ሰብ ገላትያ፣ ክሳዕ ክንድዚ ዓያሹ ኢኹም፣ ብመንፈስ ጀሚርኩምሲ ብስጋ ትውድኡ ኢልዎም እሞ፣ ካብ ብመንፈስ ጀሚርካ ብስጋ ምውዳእ ኣድሕነና። ካብ ብሓቂ ጀሚርካ ብሓሶት ምውዳእ ኣድሕነና። ካብ ብጽድቂ ጀሚርና ብሓጢኣት ምውዳእ ኣድሕነና። ካብ ምሳኻ ጀሚርና ምስ ካልእ ምውዳእ ድማ ኣድሕነና። ቅዱስ እግዚኣብሔር ኣምላኽና፣ ምጅማር ኣይኮነን እቲ ቀንዲ ቁም ነገሩ፣ ምውዳእ እዩ። ኣብ ቤተ ክርስቲያንና ዝተጀመረ ምውዳእ ስለ ዝተሳእነ እዩ እዚ ኩሉ ንሪኦ ዘለና። ዝጀመሩ ከም ዝጀመርዎ ስለ ዘይወድእዎ፣ እቲ ኩሉ ኩነታት እንሪኦ እንሰምዖ ዘለና እሞ፣ ንሕና ድማ እግዚኣብሔር ኣምላኽና ብመንፈስ ጀሚርና ብመንፈስ ክንውድእ፣ ምሳኻ ጀሚርና ምሳኻ ክንውድእ፣ ብሓቂ ጀሚርና ብሓቂ ክንውድእ፣ ሰዓብቲ ናትካ ኮይንና ጀሚርና ሰዓብቲ ናትካ ኮይንና ክንውድእ እስኻ ሓግዘና። ጀካ ንስኻ ካልእ ኣላይ ከይህልወና፣ ጀካ ድምፅኻ ድማ ድምፂ ካልእ ሰሚዕና ካብ ንዓኻ ምስዓብ ንድሕሪት ከይንምለስ ንስኻ ሓግዘና። ንኹልና መሓረና። ዝወደቐ ተንስኣልና። ተረፈ ድሕሪት እውን እግዚኣብሔር ኣምላኽና ንቕድሚት ኣምፅኣልና። ጠፍአ ምለሰልና። ካብ ሓቂ ዝወፀ ናብ ሓቂ ምለሰልና። ኣብ ሓቂ ክንፀንዕ ድማ ሓይሊ ሃበና። ስለዚ መንፈሳዊ መኣዲ እዚ ዝኸፈትካልና ነመስግነካ። ብዙሓት ነዚ ዝሰኣኑ ድማ ሃበልና። ንሕና ድማ ንዝሃብከና ተጠቀምቲ ክኾን ግበረና። ጉዳይ ቤተ ክርስቲያንና ድማ እግዚኣብሔር ኣምላኽና፣ ቤተ ክርስቲያንካ ደምካ ዘፍሰስካላ፣ ስጋኻ ዝቆረስካላ ንስኻ ኢኻ እሞ ንዓኻ ኣሕሊፍና ንህበካ ኣለና። ልዕሌኻ ዝሓልየላ ዋላ ሓደ የለን። እሞ ንኹልና ልቢ ሃበና። ነቶም ኣቦታትና ሕጂ እውን ክምብል በለ እምበር ኣይተደፍአን። ትማሊ በይ ነርካ ትብል ኣምላኽ ኣይኮንካን፣ ሕጂ በይ ኣለኹም ትብል ኣምላኽ ኢኻ እሞ ነዚ ሕጂ ዘለዋ እውን ካብቲ ዘለዎ ጉዕዞ ወፂኦም ጉዕዞ ሓቂ ሒዞም ብሰቦኦም ተዓሪቖም ነቲ ዘሎ ግዜ ክጥቀምሉ፣ ንህዝቢ ሓድነት፣ ንቤተ ክርስቲያን ሰላም ክሓስቡ ሕጂ እውን ስሊኣቶም ንጽሊ ኣለና። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ስለ ኩሉ እቲ መከራን ሽግርን ውግእን ወረ ውግእን ከርተትን ስደትን ሕሰምን ዘሎ ድማ ኩሉ ክትቅይረልና፣ ኩሉ ክትቁረልና ድማ ንልምነካ ኣለና። ናይ ጽባሕ ሰባት ግበረና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ብኢድ መላእኽትኻ ሓልወና። ሰላም ከም ዘውዓልካ ሰላም ኣሕድረና። ውሉድና ባርኸልና። ኣብ ሕማም ዘለዉ ፈውሰልና። ኣብ ሓዘን ዘለዉ ጸናንዓልና። ተጨኒቖም ዘለዉ ርህወሎም። ጠምዮም ዘለዉ ንስዓዮም። ብስጋ ኣብ ነፍሲ ተኣስሩ ፍትሓዮም። ፋሕ ዝበሉ ድማ ኣክቦም። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግና በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። አንትሙ አበው ካህናት ወአበው ዲያቆናት ጥሩባን ሳይርጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ልባነ ሰማያት። እግዚኦ መሐረነ ክርስቶስ እንበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሓረና፣ ኣብ ዝመጽእ ሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ እንበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ለይቲ ይግበረልና። ሰላም ሕደሩ። ብሩኽ ለይቲ፣ ቃለ ህይወት የስምዓልና። ቃለ ህይወት የስምዓልና። ኣሜን። ብሩኽ ለይቲ፣ ቃለ ህይወት የስምዓልና። ቃለ ህይወት የስምዓልና። ብሩኽ ለይቲ። ኣሜን። ንኹላትና ቃለ ህይወት የስምዓልና። ሰላም። ኣቦና ግን ከይዘመርኩምና። ብሩኽ ለይቲ።